سلام تخطاتلت نايز channel كما يتخونو تبوك تكونو ناي وتر تمنيتنان باقنانيو ناي لومي ازيا فليت بلت بروغرامينا حزنا لكم قريبنا لنا نمجمريا دحر نوي حوان كم تريوز اللهم ابسك ادمينا جنرال سبحات باك ان اكشن زرئي سئلرينا لنا ابزي channel تكاتاتلو تخوينكم بزيك على العالم حركابتهم extreme respect نبو عبي مراحي وتهدرا مراحة رايدي كونس فيلوزوفر لأنه كله دما نتي حقراونت إرتراونت زبهال بعمق زقلسن كرد زخلن سب أنا بأكل أمنات سمينار كساتف زي مقالي دما بزحنات فيديوهات كساتفكم ويكن سمع إلى بزع دماكم يسبيع سلزي دحر نويح عميمو كابسراح تالي دحر مسنح بستوم مسارح الجنرالات باك إن أكشن أنا I'm very sure زيا فيديو زيات راي بزحر عدفت إيرا خمزة لا بسوشيال ميديا ናይ ብልጽግና ናይ ኢትዮጵያ ብዙሓት ሸር ክገብርዋ ኣለኹ ስለዚ ዌልካም ባክ ክቡር ጀነራል ዌልካም ባክ ዩር ኒድድ ኤርትራ ብዝዋን ዝተድልየካ ናይ ብሓቂ ሞራል ካሓፍ ከብል ዝኽእል እዩ ናይ ብሓቂ ውግእ ስለ እንደሊ ወይ ካልእ ፀገም ስለ እንደሊ ዘይኮነ ከምዚኦም ዓይነት ኣገደስቲ ሰባት ንኤርትራ ኣገዳሲ መድረክ ዘድልይዋ እዮም ስለዚ ኢትስ ናይስ ቱ ሲ ደም ኣገይን ልዕሊ ኩሉ ድማ ድሕሪ ኩሉ እቲ ናይ ፈተናታት ናይ ጥዕና ተመሊሱ ኣብ ኣክሽን ከምዚ ዓይነት ስእሊ ክንርኢ ከለና أنا دس يلوني I hope نسخاتكم دم دس قبلكم نايلو ما أرسي فليز بلا أرسي سلزلنا بزي كم مخفتك خونا نايلنا أمزح على في زين عرفتنا يستفلا لي مرحتكم وناي كبور سنة ببنيا برخد من كساب كنا مسلسل زغننا مورالنا تراي تحت زقبر زي كونس أبليفت قبرنا زغل كان رؤون سلز دلي سلزي أزيا قداس تحستوتات عزالكم قريبا لغو مجمر ياغن بتيك أندا قداس خوين زولو أبزينا بوغن جمرينا. Let's start with this one. What's going on? A red carpet on the South Lawn and a president determined to max out the pageantry for a crown prince. The biggest horses, the most Hollywood of fanfares. For Mohammed bin Salman, the man the last president called a pariah. Pariah no more. President Trump inviting him to look up for the flypast. إذن ريو زلنا نبحكي زقرم كستات تفتيريز بحال زلو مغنياتو እንታይ ንርኢ ኣለና ኣብዚ ኣብ ኣሜሪካ ብዙሓት ኣብ ዘበነ ዶናልድ ትራምፕ ብዙሓት መራሕቲ ክመፁን ክኸዱን ርኢና ኢና ናይ ኤውሮጳ በብተራ ክመፁ ተኣኪቦም ክመፁ ኣብ ማዕፆ ኦፊስ ናይ ዶናልድ ትራምፕ ዝኸፍተሎም ሲኢኖም 7 መራሕቲ ናይ ኤውሮጳ ኣብ ኣፍ ደገ ኮፍ ኢሎም ከለዉ ከም ህፃናት ደንጉዮም ዝመፁ ንክላስ ቪድዮን ስእልን ኣብዛ ምፅኢና ልኩም ነርና ኢና ኤውሮጳ ተዋሪዳ ንክበሃል ወል ንናይ ስዑድያ ግን ምሽ ደው ኣቢሉ ክፅበዮ كوما عينة أقبابلا نمان مراحي قبرن دونالد ترامب سلازي إذا بزي ناتو عالم أبي كمزلو نغم فلات أقدا سيزن عرب هقرات أبرس دونالد ترامب كنا من تاي بوتا خمزلوان نتو زي أمانة مجمريا أبعال سعودية فلو يقبابلا غيروم لدحانا بعدومي بحالنيرو guess what أب أمريكا كساب حجي كمزا عينة أقبابلا أي قبرنا لدونالد ترامب فليز بلا أقبابلا بأفراس أي تبلو بمراحتي أي تبلو نفرت كينات اب سمايا يتبلو this was an amazing reception يزبال እዚ ድማ ነፍሱ ዝኻለ ዲፕሎማቲክ ቋንቋ ኣለዎ ስዑድያ ክንምንታይ ኣገዳስነት ኣለዋ ንኣሜሪካ ኢና ንርኢ ዘለና ስዑድያ ተራ ሃገር ነዳዲ ዘመንጩ ወይ እውን ነዳዲ ዝሸይጥ ገለ ጥራይ ኣይኮነን ዶላር ከም ዶላር ሓያል ክኸውን ዝኻለ ናይ ስዑድያ ፔትሮ ዶላር ዝብል ነዳዲ ናይ ስዑድያ ብዶላር ክሽየጥ ስለተወሰነ እዩ ስለዚ ዶናልድ ትራምፕ ኤክሳይትድ ኮይኑ ነዚ መራሒ ናይ ስዑድ ዓረብ نابزن نابتن كبلينا نرزلنا بزو حاجة داس نجرات جن كنرينا كينوتي أبزن ريو زلنا لعلن تحتن زبال زلو بزو أبزي قال كابتي awkward situations أجات أنا كنرينا ما جمع رياسك دونالد ترامب بزعبا تزلو بزمدنا كزارة كلنا نسمعيه. Everybody, we have a extremely respected man in the Oval Office today, and a friend of mine for a long time, a very good friend of mine, and. I'm very proud of the job he's done. What he's done is incredible in terms of human rights and everything else. And he's the Crown Prince, the future king. And I just want to pay my greatest respect to your father, King, who is an amazing man. I met him early on. He greeted me at the airport. It's not a secret. مستير أيقونة ولا فلوي حبوب نجار أيقونة دونالد ترامب نجاوس فتيو. And he want to be a king. ذكالني يرتزقه نجوس كهون يزدلي. سلازي زي ديمقراطية أربعة عمد جلز واحد اللي يكون دونالد ترامب قلت سلازي كالي نجوس كهون سيدلي نجاوس تعميز فتو ريسبكت لون نجاوس نما جي كم دري يزلنا نسعودي هذا ما جنرال أمريكا وين فتواني رم تونكم السعودية سبوز منا
ዘይነበረ ብዝቐረባ ጆ ባይደን ቅድሚኡ ዝነበረ እዩ ንስዑድያ ብፍላይ ነዚ ወራስ ዓራት ብዙሕ ፀቕጢ ክገብረሉ ዝፈተነ እዩ ነይሩ ስለዚ ንዶናልድ ትራምፕ ከይመፅእ ከሎ ዝፅበዮ ዝነበረ ወራስ ዓራት እዩ እዚ መሐመድ ቢን ሳልማን ብኡ መንፅር ድማ ኣብ መንጎ ክልቲኦም ዘለዉ ሃገር ኣብ መንጎ ክልቲኦም ዘለዎ ሽርክነት ናብ ዝለዓለ ደረጃ ኔቶ ሜምበር ኣላይ ተባሂላ ኣላ ስዑድያ እዚ ማለት ድማ ልክዕ ከም ናይ እስራኤል ደረጃ ዘለዋ ከም ናይ ኣውስትሬልያ ዘለዋ ከም ናይ ጃፓን ዘሎ ከም ናይ ሳውስ ኮርያ ዘሎ ናይ ኣሜሪካ ምዝያን ሃገራት እዚኣተን ናይ ከምኡ ደረጃ ሽርክነት ክድይብ ከም ዝኾነ ናይ ስዑድያ ናይ ኣሜሪካን ዝምድና ዝበሃል ዘሎ ስለዚ ኤክስፐንሲቭ ኤር ናይ ነፈርቲ ኩናት ድዩ ከምኡውን ኣገዳሲ ቴክኖሎጂ ብስዑድያ ሼር ንምግባር ከኽእሎም ዝኽእል ዝምድና እዩ እዚ ልዕሊ ኩሉ ድማ ናይ ሴኪሪቲ ዝዓበየ ፓርትነር ክትከውን ስለ ዝኾነት ኣብቲ ከባቢና ቨሪኪ ኣብ ከባቢና ዝህልዋ ስዑድያ ተራ ዓብ ክኸውን እዩ ወይ እውን ስዑድያ ኣሜሪካ ብዙሕ ነገር ንሳ ከተራኽበሉ ዘይትኽእል ናብ በዓል ስዑድያ ክትገድፎ ከም ትኽእል ንቡር ጌርካ ኢኻ ትወስዶ ስለዚ ስዑድያ ዘለዋ ፅልዋ ኣብ ከባቢናትና ዓብግ ነገር ክኸውን ከም ዝኽእል ድሮ ገለገለ ሚድያታት ናይ ኢትዮጵያ ተረዲእዎም ኣሎ ብዛዕባ ዝዛረብዎ ዘለኹ ንሰምዕ But in this region, they also tend to pull new players in and push all rivals harder. This is why the visit matters on both sides of the Red Sea. Saudi Arabia brings unusual weight. It is a top oil power in an oil-dependent world. It anchors the petrodollar system and has kept the real pegged near 3.75 to the US dollar for decades. That link, plus large reserves and energy exports, gives Riyadh financial reach and political leverage far beyond the Gulf. It isn't a marginal actor, it is one of the region's heavyweights. From the Levant to the Horn of Africa. ሕጂ ብዛዕባ ስዑድያ ክዝረብ ከሎ ሓደ ግዜ ኣብዚ ናትና ቻነል እውን ሓውሲ ጌጋ እውን ክንብሎ ንኽእል ኢና ብትክክል ጌጋ እዩ ስዑድያን ኢማራትን ቀጠርን ከምዚ ሓደ ዓይነት ጌርካ ምግላፅ ኣሎ ክንዛረብ ከለና ከምኡ ክመስለኩም ይኽእል እዩ but Saudi is a different beast ስዑድያ ፍልይ ዝበለ ካብዘን ሃገራት ዓረብ እተን ጨቃዊት እየን ቀጠር ማለት ክንዲ ዳህላግ ዲ ዋላ ክንዲ ዓሰብ እንተኾነ very small island ንሽተይ ዓዲ ኢማራት ተኾነ ኣደንም ንሽተይ ነገር እዩ ስዑድያ is another thing ስዑድያ ገና ደይ ተበራበረ ዘሎ ስሊፒንግ ጃየንት እዩ ኣዝዩ ዓብ ሃገር እዩ ኣመና ብዙሕ ፀጋታት ዘለዎ እዩ ልዕሊ ኩሉ ድማ ብዙሕ ህዝቢ እውን ኣለዎ ስለዚ ኣሜሪካ ንኢማራት ክትፈትዋ ትኽእል ንቀጠር ክትፈትዋ ትኽእል ከም ስዑድያ ገይራን ክትሪኦም ኣይትኽእልን እያ ኣየዋፅኣን እዩ ምክንያቱ ስዑድያ is a giant ዓብ ሃገር እዩ ዓብ ፅልዋ ዘለዎ እዩ ብዙሓት ሃገራት ድማ ዝደልይዎ እዮም ስለዚ ኢማራት ገንዘብ ኣለኒ ኢሉ ክሸናዳሕ ይፍትን ኣሎ ክትሪኦ ከለኻ ብጂኦግራፊካሊ እዚ ሃገር ስዑድያ ዝበሃል ኣዝዩ ዓብ ሃገር እዩ ስለዚ ዓብ ስለ ዝኾነ ዕቤት ድማ ዕዳጋዩ ፀጋታት ኣሎ ብንየው ኣብቲ ናይ ወሽመጥ ሕርሙዝ ዝወስድ ኣብቲ ናይ ፐርሽያን ጋልፍ ዝበሃል ባሕሪ ኣሎ በዚ ድማ ኣብ ቀይሕ ባሕሪ ዓብይ ኣገማግም ዝቋፀር እዩ ስለዚ ብኩሉ መዳይ ብሴኪሪቲ በሎ ብቁጠባ በሎ ብህዝቢ በሎ ብፀጋታት በሎ እንደገና ሕጂ ድማ ብዙሕ ገንዘብ ኣብ ቴክኖሎጂ ኢንቨስት ዝገብር ዘሎ እዩ ዓብ ናይ ቱሪዝም ቦታ ክኸውን ከም ዝኽእል ዝንገረሉ ዘሎ እዩ ስለዚ ስዑድያ a very important country ስለዚ ምስ ስዑድያ ዘለካ ዝምድና ምሕያል ከም ኣብ ቀርኒ ኣፍሪቃ ዘለና ምስ ስዑድያ ድማ ብባሕሪ ንራኸብ ዝኾንና ኣመና ኣገዳሲ እዩ ምስ ስዑድያ ኣሉታዊ ዝምድና ምህላው ድማ ፈፂምካ ክርብሕ ዘይክእል እዩ ምክንያቱ ምስ ኢማራት ሕማቕ ዝምድና ክህልወካ ንግዚኡ እዚ ንሪኦ ዘለና ፈንጣሕጣሕ ንርኢ ኣለና ስዑድያ ጎረቤትካ እዩ ስለዚ ምስ ስዑድያ ፅቡቕ ዝምድና ክህልወና ኣብቲ ግዜ ምስ ቀጠር ዳሓይሽ ምስ ስዑድያ ምስ ኢማራት ዳሓይሽ ምስ ስዑድያ ከምኡ ዓይነት ክትመርፅ ትግደደሉ ግዜ ስለ ዘሎ ኣብቲ ምምራፅ ግዜ መንግስቲ ኤርትራ ዝመረፆ ውሳኔታት ኣነ ይድግፈ ፅቡቕ እዩ እንድሕሪ ስዑድያን ኢማራትን ተገራጫዊ መንገዲ ሒዘን ወይ እውን ስዑድያን ቀጠርን ክልቲአን ተገራጫዊ ሓደ ግዲ ምረፅ ትበሃለሉ መድረክ ካብ ብዙሕ ግዜ ስለ ዘሎ ኤርትራ ስዑድያን ተመሪፃ ዘምሕረላ እዩ ምክንያቱ ጎረቤታ እያ ልዕሊ ኩሉ ድማ ዓብ ሃገር እዩ ስለዚ ነዚ ኣብ ግምት ኢኻ ነዚ ሕጂ ንሪኦ ዘለና ስዑድያ ምስ ኣሜሪካ ትገብሮ ዘላ ገለ ጥራይ ኣይኮና ንርኢ ዘለና ንመለስ ኣብቲ ቶፒክ ዝተዘራረብሉ between the tariffs and the election November 5th election Biden as an example is a coming traffic and we're rebuilding different in the beginning but I'm going to have to work on him Donald Trump ክንምንታይ ነዚ ሰብ እዚ ከም ትፈትዎ ኣብ ዝረአዩ እንታይ ገይሩ 4 years ago a US intelligence assessment made እዚ ትሪእዎ ዘለኹም ጀማል ካሾጊ ዝበሃል ሓደ ጋዜጠኛ ተፃራሪ ናይዚ ንጉስ ዝነበረ ንጉስ ክኸውን ከሎ ኣብቲ መጀመርያ ብዛዕባ ብዙሕ ኣሉታዊ ፅሑፋት ኣብ ዋሽንግተን ፅሕፍ ዝነበረ ኣብ ኤምባሲ ናይ
سعودية أبتركو زلو دما بحماق من قد كم استقتلن زورا سعرات دما إذا اللواء تقول داي تزبل زرباديرو انتقوني مالت بتغكل بروفكو قبرز خالي لن سلازي إذا حتو زيها أب أمريكا كلهم دونالد ترامب حتيتو Proud of the job he's done. What he's done is incredible in terms of human rights and everything else. But MBS's first visit to the US since the Khashoggi murder also meant an encounter with a free press. And Your Royal Highness, the U.S. intelligence concluded that you orchestrated the brutal murder of a journalist. 9/11 families are furious that you are here in the Oval. كلتا أقدس عطوتات عطولا مجمريا نتي بين أمريكا سلا مرببات نتنقص نتي جمال كاشوغي زبال غازيتنيا كم زقتل كايو مرقاقت ويحبريت علو كم دما أب سبتمبر عصرت تشعات سبتمبر عصرت هذا ديو 9/11 زبال يا قلت هذا دون واحد تشعات قلت عصرت هذا أبزنا أمريكا توين تاورز بالا نيويورك زقات أمه ثم زتقتل أبو نتم نتنفرت زورز نبر سعودياويان يمزبالو سلازي زين كلتين كبت عطوتاتين حتى تعلو دونالد ترامب تاكبل يسمعوه مجمريا Orchestrated the brutal murder of a journalist. 9/11 families are furious that you are here in the Oval Office. Why should Americans trust you? And the same to you, Mr. Now, who are you with? I'm with ABC News, sir. You with who? ABC News, sir. Fake news. You're mentioning somebody that was extremely kind. بس ماني خزال لخيلوا دونالد ترامب تقدر ديمو كابيناي ميديا خيلوا اي بي سي نيوز مزبلته ها فيك نيوز تيبيكال براند ناتيا جيت ملس سمعوها نجمر حسوتي لي زملس طم زي فتوى ميديا Controversial. A lot of people didn't like that gentleman that you're talking about. Whether you like him or didn't like him, things happen. But he knew nothing about it, and we can leave it at that. You don't have to embarrass our guest by. جنتاي زبل زلو مجمريا تزمو تسب بس حسب اي فتووني منيروم تيبيكال ناي دونالد ترامب ملسيزي قصيلو دما زنغوس دما زفلط ነገር አይነበረን ስለዚህ አምጻ አቢልክ ቦጋ አቢልኪ አከምዚ ክቡር ጋሻናተይ ከተዋርዲ ልክ መፍታንኪ ነብሐቅ ዝሕፍርዩ ገለይሉና ይግስጻሎ በሕማቅ ደማ ይመልሰላሎ ግን እቲ ንጉስ is actually I'm willing to answer በመባል ራይ Asking a question like that. Just yes, Mr. President, about the journalists, it's really painful to hear, anyone that been losing his life for, no real purpose or nothing illegal way, and it's been painful for us in Saudi Arabia. We've did all the right steps of investigation, etc. in Saudi Arabia, and we've improved our system to be sure that nothing happened like that, and it's painful and it's a huge mistake, and we are doing our best that this doesn't happen again. so ከም ንሪኦ ዘለና እንታይ ዝብላ ዘሎ ሕማቅ ኣጋጣሚ ናይዚ ጋዜጠኛ መሙማት ንዕና ድማ ከም ስዑድያውያን ከም መንግስቲ ስዑድያ ዘድሊ ኢንቨስቲጌሽን ኣካይድና ምስ ዝተሓሓዙ ዝበልናዮም ድማ ስጉም ተወሲድና ብዝብል ዘረባ ይመልሳሎ ስለዚ ዝከኣል ጌርና ኢና እቲ ውፅኢት ድማ ንህዝቢ ወይ እውን ፓብሊክሊ ተሓቢሩ እዩ ዘድሊ ስጉምቲ ድማ ተወሲድሉ እዩ እቲ ዘጋጠመ ግን ዝሕዝን ይብላ ኣሎ of course we will never know what happened exactly ግን ብዙሓት ናብኡ ብሌም ይገብርዎ ነይሮም እዮም ኣብ ግዜ ጆ ባይደን ድማ ዓብዪ ሽግር ገጢሞ ነይሩ እዩ ግን ካብ ቀፂሎም እቲ ኩነታት ዘሎ ከም ትሪእዎ ዘለኹም he's becoming a superstar ምናልባት ብዙሓት ዘይረኣኹማ ነገር እንተላ An evening of extravagance at the White House for Saudi Arabia's Mohammed bin Salman, not officially a head of state. Still, the lavish meal U.S. President Donald Trump hosted for the Crown Prince had all the markings of an official state dinner and an unexpected security announcement. Tonight, I'm pleased to announce that we're taking our military cooperation to even greater heights by formally designating Saudi Arabia as a major non-NATO ally. ከም ንሪኦ ዘለና ንስዑድያ ሓደ ነዚ ክብሪ ናይዚ ንጉስ ዓብዪ ናይ ድራር እንግዶት ተገይሩ ከም ዝነበረን ሓደ ግዜ ክንምነ ፅቡቅ እዩ ሓደ ግዜ ኣብ ኤርትራ ከምዚ መራሕቲ ፖለቲከኛታትን ቢዝነስ ሊደርስን ከምዚ ኢሎም ፓብሊክሊ ስቴት ዲነርስ ክንርኢ ድማ ተስፋ ንገብር ቢካዝ I think እዚ ከምዚታት ክንርኢ ከለና ንዓና ዘይኮነና ኮይኑ ዝስምዓና ብዙሕ ግዜ ኣሎ ይግበር እውን ይኸውን ግን ፓብሊክሊ ፅቡቅ ዝኾነ ካሜራ ፅቡቅ ዝኾነ መንገዲ ኣይወፅን እዩ this is always ኣብ ብዙሕ ሃገራት ንሪኦ እዩ ስለዚ some of you may ምሳይ ተሰማምዑን ኢኹም ግን ኣነስ ከምዚ ዓይነት ማለት እዚኦም ሰባት እዚኦም ይብለኩን ኣለዎም ግን ኤርትራውያን ቢዝነስ ፒፕል ካብ መላእ ዓለም ዝመፁ ፖለቲካውያን መራሕቲን ካልኦት ከምዚ ዓይነት ስቴት ዲነር ክብሪ ዘለዎ ናይ ኤርትራ ክንርኢ ክንደይ ደስ ምበለና ምክንያቱ ኩሉ ግዜ ኣብ ፈተናን ኣብ ሽግርን ጥራይ ክንነብር ስለዘይንደሊ ዳት ኣሳይድ ኣብዚ ትሪእዎ ዘለኹም ኤቭሪባዲ
who somebody is here كله أنا شمال نزلنا لنا قطبان لنا جلز بله أبز متيلو دونالد ترامب مس نقولنا السعودية من متينيري بحاله كريستيانو رونالدو معناته رونالدو أكل لايت السعودية delegation كوينو كمتي السعودية تتصاوت السعودية سلت أزلو أكل لايت delegation كوينو متيو دونالد ترامب I felt أني ونيرو جي أتقن دا قد أسجن أبزيتي side on the side note نذكر خلنا أنا مني ونقدر كنقلت سلزلنا as a person يزبل زلهم زر زلو انتهى إلى announcement غيره السعودية نان نيتو ممبر الله إلوالو إذا F-35 كشيت الله يخليه عبينا security partner ارتكبها بخد كونيا كلون بزح حلفاتات كلوايو تكنولوجيا مسجارون حاجز اللوي زمن أبال حجر مالتيو زي سلزي this is gonna give them a lot of advantages مالتيو نكوما عين الدرجة نخرج بما كما عينت لوبي يقبر نيرو تمنقسنا السعودية انتقونه نا إسرائيل منقسي أب نيرو يزبال نيرو إسرائيل زي بفلاي F-35 أبتكرنا أبتي مع كلاي مبرا إسرائيل تراي كل وايم زدلي نيرم انتقونه ببزح سعري زي السعودية وين تكون تاكد بس حكي لا مهنياتو السعودية أن دونالد ترامب بزح حلفاء تقبروا له ويون بزح تدليا هاجريا لومي نا 4 عامات بريزنت له مسكت سلقن يا he will be somebody just تراسبي كون زبعل السعودية زبعل قطر زلو ركب دمانتينا يشدرا بيتو بيزنسز عبي تراي زلو عبيت هوتيلات نكهانز قالت ريليشن شيبسي نكلتن أمريكان سعوديان سلازا قدست راي كون الزرس That's $600 billion to almost $1 trillion. He might make it a بزعباتي investment سمعوا جي تجنزب أبزور فسس اللي and because he's my friend, he might make it $1 trillion. Mr. President, we're going to announce that we are going to increase that $600 billion to almost $1 trillion for investment, real investment and real opportunity by details in many areas. Part of that investment, $142 billion for F-35 fighter jets, considered some of the most advanced in the world. And real opportunity. ስለዚህ ልዕሊ 1 ትሪልዮን ኢንቨስት ክገብር ምዃኑ ነጊርዎ ኣሎ 1 ትሪልዮን ዶላርስ ኢንቨስት ካብ ምዃኑ ኣሜሪካ ተነጊርሎ ስለዚ ንዶናልድ ትራምፕ ቋንቋ ገንዘብ ብጣዕሚ ደስ ዝብሎ ኣመና ይሕጉስዎ ኣሎ ብግምጣሉ 140 ቢልዮን ዝኸውን ናብተን F-35 ዝበሃላ ዝሰልጠና ነፈርቲ ኩናት ናይ ዓለምና ዝበሃላ ንዓታተን ንክትገዝእ ገንዘብ ስለ ዘለካ ጥራይ ትገዝአኒ ኢኻ ኣሜሪካ ከተፍቅድ ክትክል ኣለዋ ነዚአን ነፈርቲ እዚአን ድማ ናብ ስዑድያ ንኸይሽየጣ እስራኤል ብዙሕ ፃዕሪ ይገብር ነይሩ ምክንያቱ ኣብቲ ማእከላይ ምብራቅ ዝበሃል እስራኤል ጥራይ ክህልዋ ዝደልዩ ነይሮም ቱርክውን ይደሊ ነይሩ ቱርክውን ክህብዎ ይደለዩን ኣሜሪካ እስራኤል ብዙሕ ሎብ እናገበረ ብጀካ እስራኤል ነዚ ቴክኖሎጂ እዚ ኣብቲ ዞባ ዝዓጥቆ ክህሊ የብሉን ዝብል ካልኩሌሽን ነይሩ U.S. law mandates that Israel has a military advantage in the Middle East. The Israeli lobby and government work to block the sale, the first for an Arab country. In the Oval Office, I asked President Trump about the sale of the F-35s to the Saudis. Are these the same ones that are being used by the Israeli military? I know they'd like you to get planes of reduced caliber. I don't think that makes you too happy. They've been a great ally. Israel's been a great ally. And we're looking at that exactly right now. But as far as I'm concerned, I think they are both at a level where they should get top of the line. For his So كم نريو زلنا دونالد ترامب تاي زبل زلو إسرائيل بتزلوا صلوا بواشنطن نتن نفرتي لك كم ناتهم نغير رغبو كابناتهم تحزب على نكرهبو تعري قبرهم زنبرو انت قناه زعبون زرار بالنا ستيل إسرائيل قداسي مشاركتنا سعودية ونا قداسي سلزي كلت يوم نتزبلت أو نكرهبو يقول يوم زبل ملسي يذهب زلو سلزي it's a very interesting نزن ريو زلنا بوقتي لهم أبزي أبراهام أكوردس ونكاتو حتى تقريبا نيرو انتهي ملي Trump wants Saudi Arabia to join the Abraham Accords, normalizing relations with Israel. But the Saudis are firm, not before a two-state solution for Israel and Palestine. We want to be part of the Abraham Accord, but we want also to be sure that we secure a clear path of two-state solution. It's a pivotal moment in U.S. كم نريو زلنا ون أبزنا أبراهام أكوردس ون كناتو تقام يلن جن تي إسرائيل زلنا زمدنا نكون فتحوش قريب لانجن نني فلسطينيين ون التو ستيت سولوشنز بحال كتكبر خلالو بمبال مس دونالد ترامب كم سزراربن دونالد ترامب ون تحسابناتو كم استقبلوا يوزي قال زلو سلازي بزو خين بتي كم نريو زلنا سعودية is becoming زي بزح anticipated نيرو بزح ديلس كجبر بزح سممع كجبر أقداسي وجيت نكمل تكابو يزن الجرنيرو كم نريو زلنا دما I think
disappoint ዝገብር ኣይኮነን ነይሩ ዶናልድ ትራምፕ full fledged opportunities and ሽርክነት ናይ ክልቲኦም ንሰማይ ገፁ ይድይብ ከም ዘሎ እዚ ድማ ብተደጋጋሚ ንኣብነት ዝረእይዎ this is ዶናልድ ትራምፕ ነዚኦም ሰባት እዚኣቶም ይፈትዎም ይክብለኩም ከሎ ቀሊል ኣይኮነን እዚ ሆቴል እዚ ኣብ ስዑድያ ክህነፅ ተፈቂዱ ዘሎ ትራምፕ ታወር ዝበሃል ዝህነፅ ዘሎ ኣብ ጅዳድ ኣብ ሪያድ ስለዚ ፐርሰናል እውን ካብዚኦም ሃገራት እዚኣቶም ዓብ ረብሓ እዩ ዘለዎ እቲ ናቱ ናይ ስድራ ቤቱ ቢዝነስስ ስለዚ እዚኦም ሃገራት ዓረብ ንዶናልድ ትራምፕ ኣዝዮም ኣገደስቲ እዮም ከም ሴኪሪቲ ከም ሪሶርስ ብኩሉ መንገዲ ነቲ ሃገር ኣሜሪካ እውን ኣገደስቲ ስለ ዝኾኑ ብሓንቲ መንገዲ 234 ዓይነት ዕላማታት እዩ ዝሃርም ዘሎ the game is between ስዑድያን ኣብ መንጎ ስዑድያን ኣሜሪካን ኣብ መንጎ ስዑድያን ኢማራትን ዘሎ እዩ ቀጠር ኦልሬዲ ዳርጋ ምስ ናይ ስዑድያ ዝገራጨ ፖሊሲ የብላን ኣብዚ እዋን እዚ ስለዚ ነዚ ኩሉ ኣብ ግምት እቲኻ ክትሪኦ ከለኻ እቲ ኩነታት ኣዝዩ ኣገዳሲ ይኸውን ንሕና ድማ ነዚ ኩነታት እዚ ብተዘዋዋሪ ኣብቲ ዞባ እንፅሉ ሃገር ስለ ዝኾንና ብቐረባ ክንከታተሎ ዘለና ኮይኑ ይስማዓኒ and I hope ንዓና እውን ኣወንታዊ ኣስተዋፅኦ ክህልዎ ተስፋ ንገብር እናበልኩ ሕጂ ኣብቲ ናትና ክምለስ ክፍትነ let's go Ethiopia, a land that once stood as a symbol of African pride and independence. But today, Ethiopia is standing on the edge. Inflation above 20%, a collapsing currency, and a government preparing for another war. This time, not just with its neighbors, but against itself inside the country. The Amhara Fano forces are locked in a bloody war with the Ethiopian government. In Oromia, the Oromo Liberation Army continues to fight what they call a war of resistance. But for civilians, it's genocide. Innocent people are dying every day, while the government seems more focused on fighting foreign wars than stabilizing its own land. ከም ንሪኦ ዘለና ኢትዮጵያ is at the breaking point ዝብል ዘረባ ኢና ንሰምዕ ዘለና ኢትዮጵያ ኣብ ሓደገኛ መኣዝን ትኸይድ ከም ዘላ ሓደጋ ብየማንን ፀጋምን የንፀላልዋ ከም ዘሎ እዩ ዝንገር ዘሎ ዝቕባበ ናይ ቁጠባ ክኸውን ይኽእል እቲ ዝቕባበ ከምኡውን ምኽፋል ናይ መነባብሮ ናይ ሴኪሪቲ ፀገም ልዕሊ ኩሉ ድማ ኩናት ሓድሕድ ኣብቲ ዓዲ ናብ ዝበኣሰሎ ሕጂ ድማ ካብ ሕማቕ ኩናት ሓድሕድ ድማ ናብ ዝገደደ ናብ ኩናት ናብ ኤርትራ ኣብ ትኸደሉ ዘላ እቲ ሃገር ኣብ ዝለዓለ ብድሆ ኣብ እትርከበሉ መድረኽ ናብ ዝገደደ ክመርሓ ዝደሊ መራሒ ኣጋጢምዋ ከም ዘሎ እዩ ዝንገር ዘሎ ኩሉ እዚ ነገራት እዚ ድማ ብብዙሕ መንገዲ ዝተፈላለየ ትርጉም እዩ ዝውሃበ ዘሎ ሓንቲ ኣገዳሲት ኢንተርቪው ተኻይዳ ኣላ እስከ ስምዕዋ 120 sometimes we are 130 million. What are the top two most important issues to you? I wonder if you factored in your assessment. The intervention by IMF and World Bank has not worked. It just made things worse. What is the state of the economy that make you to make this assessment about a war economy? ከም ትሪእዎ ዘለኹም ጀዋር መሓመድ ኣገዳሲ ኢንተርቪው ገይሩሎ እቲ ኢንተርቪው ድማ ብብዙሕ መንገዲ ዝረአ ዘሎ ንቁጠባ ናይቲ ሃገር ኩነታት ናይቲ ሃገር ኩናት ምስ ኤርትራ ኩናት ኣብ ቀርኒ ኣፍሪቃ ዘሎ ናበይ ገፁ ክኸይድ ከም ዝኽእል ብዙሕ ሰግመንቲ ዘሎ ዶን ወሪ ኩሉ ግዜ እቲ ዝበለፀ ክፋል ናይቲ ኣርእስቲ ክንዲ መዓት ግዜታት ነቲ መዓት ግዜኹም ሴቭ ኣቢልና ናባና ዘቕንዐ ኣገዳሲ ዘረባ እዚኣ ተሕቶ ነይራ ንስማዓያ ዓብ ፅልዋ ዘለዋ እያ ንኣቢ ድማ መርዲ እያ in a recent interview, the former president of Somaliland, how the diplomatic pressure played a significant role in terms of, I think, hindering to that end of the weakening of our foreign policy. I would love to have more, foreign policy experts to discuss further about this because we would really need to, unpack these dynamics as we go forward. You are cautioning against all these odds stocked against Ethiopia. A collapsing economy, a demoralized population, military that is not in a cohesive and strong position. These aspects and a diplomacy that is not in favor of Ethiopia. Assume all these cautions that you are sending out, telegraphing at the moment, cannot be heeded by the powers that be in Addis Ababa, and a war breaks out. What happens then? You warned that the consequences are going to be dire.
እንታይ ትብሎ ዘላ ጽቡቅ ጌርኩም ክሰምዑ ኢለ ነቶም ትሰምዑ ጀዋር ኣብ ብዙሕ ኣጋጣሚታት ኢትዮጵያ ንኩናት ዝኸውን ዓቕሚ የብላን ባህሊ እዩ ካብቲ ዝብሎ ብዙሕ ነጥብታት ማለት ሓደ ቁጠባ ናይ ኢትዮጵያ ከም ኣብ ዝብሎ ዘይኮነ ተራ መነባብሮ ናይ ህዝቢ ሓንቲ ቴሌፎን ኣልዕልኩም ደውሉ ይውል ነው ኣብ ኢትዮጵያ ሰብ እንተለካ ወይ ንኢትዮጵያ ትፈልጦ እንድሕር ኮንካ ኣብይ ኣሕመድ ዝብሎ ዘሎን ተራ ኢትዮጵያዊ ዝነብሮ ዘሎን ሰማይ ምድርን ፍልይ ዘሎ ስለዚ እታ ሃገር ኣብ ከቢድ ቅቕስሎ ድሕሪ ቁጠባዊ ፀገም ድማ ናይ ሴኪሪቲ ፀገም ሰባት ብሰላም ክነብሩ ኣይክእሉን እዮም ዘለዉ እቲ ዝዓበየ ስጋት ናቶም ድማ ቁጠባ ኪንኡ ድማ እቲ ሴኪሪቲ ወይ ከዓ ርቃት ዘይምህላው ናይ ነፍስኻ ስጋት ኩሉ ግዜ ምህላው እዚ ኣብ ልዕሊኡ ድማ ኣዝዩ ድኹም ዲፕሎማሲ ዘለዋ ኢትዮጵያ እዩ ዝብል ዝሓመቐ ዲፕሎማሲ ገለ ካብቲ ኣብነት ምስ ሶማሊላንድ ዝተገበረ MOU ቲ ሜሞራንደም ኦፍ አንደርስታንዲንግ ዝተባሃለ ፎሬን ሚኒስተር ናይቲ ሃገርን ብምሎም ዲፕሎማት ናይቲ ሃገርን ኣይፈልጡን እዮም ነይሮም ኣብይ ኣሕመድ ኣናውንስመንት ምስ ገበረ እዮም ሰሚዖም እንታይ ከም ዝብሉ ድማ ጥፊዎ ኮምፕሊትሊ እንደራ ከም ዝነበረን ውድቀት ናይ ኢትዮጵያ ድማ ቶም ዲፕሎማት ናይ ኢትዮጵያ ወላ ሓንቲ ኣይፈልጡን እዮም ብዝመሰሎ ዝኸይድ ዘሎ ኢትዮጵያ ድማ ኣብ ዝደኸመ ደረጃ ናይ ዲፕሎማስያ ዘላ ብዝዋን ኢሉ ስለዚ ዲፕሎማቲካሊ ተደኺምካ ቁጠባ ድማ 7 ዓመት ንታሕቲ ገፁ ጥራይ ዝኸይድ ዘሎ ኣብ ዝኸፈይ ዘሎ ሰራዊት ናትና ሕማቕ እዩ ዘሎ ድሮንዶ ቴክኖሎጂ ደገዝየ ዝብል ዘሎ ሓሶት እዩ ክንዱ ዝኣክል ወታደራዊ ዓቕሚ ዝፈጠረሉ ይኮነን ስለዚ ኩሉ እዚ ዝብሎ ዘሎ ጌጋ እዩ ስለዚ እንታይ ትብለላ ኩሉ እዚ ነገራት ዝኣኪብካ ብዙሕ ፋክተርስ ኢኻ ትጠቅስ ዘለኻ ሞራል ናይ ሰራዊትና ታሕቲ ከም ዘሎ ኣብ መንጎ ሰራዊት ብዙሕ ምሰሓብ ከም ዘሎን ሃገር ተመቃቂላ ከም ዘላ ኣብ ከምዚ ኩነታት ከላ ኩናት ምግባር ድማ ዝገደደ ሳዕቤን ከምፅእ ከም ዝኽእል እዩ so እንታይ እዩ ንስኻ ትብሎ ዘለኻ ትብለላ ስምዑ መልስናቱ especially ከም ኤርትራውያን And you have a pretty stark warning about the possibility of a military collapse, the collapse of the military, the economy and all this. Outline in a short, as we go into the conclusion of our conversation, what would be the outcome if we don't heed the warning signals, the messages that are written all over the walls? What would be the scenario? There is still a slim chance to avert the war. I would like to be on that side, on cautiously optimistic side. But also I want to say to the diplomatic community, do not listen to what Asmara, Mekelle and Addis tell you when it comes to this war. We know our people. We have entered a serious security dilemma where Abiy has created a scenario, a situation. He has threatened, he has securitized the relationship between Ethiopia and Eritrea, between Ethiopia and the federal government and Tigray. The issue has been framed as an existential issue right now. There is ሕጂ እንታይ ኣብዚያ ካብዚያ ሕጂ ዝብለ ዘዛረበን ፀንሐ ንድሕሪት ዝዛረቦ ኣዝዩ ከቢድ ዘረባ እዩ እንታይ ዝብል ዘሎ መጀመርያ ብሙሉእ ናብ ቀርኒ ኣፍሪቃ ዘለና ህዝቢ መራሕቲ ናትና ዝብልዎ ዘሎ ብዛዕባ እዚ ኩነታት ልዑል ጥንቃቐ ክንገብረሉ ኣለና እዩ ዝብል ዘሎ ስለዚ ወገን ኤርትራ ወገን መቐለ ከምኡውን ንሱ ሕጂ ኩሉ ግዜ ክንጥቃቕ ኣለና ንሱ ነቶም ፖለቲከኛታት ኣውፅኡ ናቱ ፖለቲካዊ ኩነታት እውን ከሳልጥ እዩ ዝደሊ ስለዚ ነዚ ተረድየ እየ ዝሪኦ ኣነ ንዓና ሓልዩ ንኤርትራውያን ስለዝፈቱ ገለ ከምኡ ዝመስለሉ ገለ ኣለዎ ኣብዚ ጀዋል እኮ ፃልዓልና መዓት ይብሉኒ ፅቡቅ ገበረ ንሱ ረብሑ ኣለዎ ንሕና ረብሓና ኣለና ንሱ ረብሑ ኣለዎ እቲ ንሱ ረብሓ ገይሩ ዝቆፅሮ ግን ንዓና ኣብዚ እዋን እዚ ይጠቕመና ዶ ይጎድአና እዩ ንዓና ዝጠቅም እዩ ትዛረብ ዘሎ እዚ ኣብ ውሽጡ ዘሎ ኣጀንዳታት ኣይኮነ ዘገድሰና ሕጂ ዝገብራ ዘሎ እዩ ንመለስ ኣብታ ርእሲ ነቶም ሓደ ግዜ ከይተረዳእኩም ዝተረዳእኩም ዝመስለኩም ኢና ንነግር ዘለና ምክንያቱ ኩሉ ነገር ንዓኹም ጥራይ ዝርዳእኩም ኮይኑ ይስማዓኩም ኣለና ኩልና ንሪኦ ኢና እቲ ኩነታት ርዳእና እዩ ብሓፈሻ ተመሊስና ክንሪኦ ከለና እንታይ ዝብል ዘሎ መሲልኩም ኣብዚ ዞባ እዚ ከቢድ ኩነት ክመፅእ ክእል እዩ በዚ ሕጂ ዝቕፅሎ ዘሎ ኩነታት ኣብይ ኣሕመድ ድማ ምስ ብዙሓት ሓይልታት ኣብ ሓደገኛ ደረጃ በፂሑ ከም ዘሎ እታ ቀንዲ ዝብላ ድማ ብኸመይ ፍሬሚንግ ብኸመይ ዝቆርፆ ዘሎ ናብ ኢትዮጵያ ናብ ኤርትራ ገፁ ዝገብሮ ኩናት ናይ ህላዊ ሕቶ ኤግዚስተንሻል ሕቶ ከም ዝኾነ ስለዚ እቲ ናይ ኩናት ድሌት ናቱ ወይ እውን ፈኸራ ናቱ ኣብ ዝለዓለ ጥርዚ ደይብሎ ናብ ተጋሩ ዝገብሮ ናይ ህላዊ ሕቶ ምዃኑ ንባሕሪ ዝሸጡ እዮም ገለ ዝብል ስለዚ እዞም ሓይልታት እሱ ውግእ ኣውጅሎም ዘሎ ብወቅዒ ወላ እውን ኣብ እንተገዲፍዎ እንታይ ከጋጥም ከም ዝኽእል ሕጂ ስምዕዎ ካብዚ ንንኤው ብዛዕባ ኩናት እዩ ዝዛረብ significant mobilization of force on the Eritrean side, on the Tigrayan side, and also on other rebel side. Putting back the sword is not going to be an easy for these forces because now their calculation is even if he backs down now, not because he doesn't want to materialize his threat, it is because he is not ready.
tomorrow he will be more prepared. He's going to hit us. So therefore, let's go after him before he gets fully prepared. And also, exactly. እዚኣ ብዙሕ ግዜ ተዛሪብና ኣብዚ እቲ ናይ ኩናት ቋንቋ ነጋሪት ናቱን ሓምሓም ናቱን ከበሮ ናቱን ኣመና ኣብዚሑ ስለ ዝሓረሞ ወላ እውን ሕጂ እቲ ናቱ ጉራዴ ናቱ ኣውፅኡ ስዒሉ ይፍክር ስለ ዘሎ ጉራዴ ድማ ካብ ቦቱን ተውፂኻዮ እንተዘይን ኩናት ደይ ተጠቂም ካላ ቦቱ ክምለስ ከሉ ቫሊ ናቱ ይጎድል እዩ ስለዚ እቶም ጸላእቲ ናቱ ወይ እውን እቶም ኩናት ኣውጅሎም ዘሎ ኤርትራ ዲካሎት ሓይልታት ወላ እውን ኩናት እንተዘይ ኣውጅሎም ኣብዚ ዋን እዚ ኩናት ስለዘይደለየ ዘይኮነ ሬዲ ዓቕሙ ስለዝነዓቐ ጥራዩ ስለዚ ንሳቶም እቲ ኩነታት ግዜ ንኽሽምጥ ዕድል ክህቦ ከይክእሉ ክልዮም እዩ ዝብል ዘሎ ኣብዛ ቻነል ድማ ብዙሕ ግዜ ናኸምውን ዛረብ ፀኒሕና ኣብዪ ኣሕመድ ንኩናት ድልውነት ኣለዎ ድዩ የብሉን ነዚ ኣንሱ ዝብላ ዘሎ ፅቡቅ ጌሩ ክምልሰላ እንድዩ ዋላ ኩናት እንተዘይደለየ እሳቶም ክገድፍዎ ይኮኑን ኢሉ ኣቢ እውን ነዚኣ ፈሊጥዎ ኣሎ ሓውዲ ዊነው ከም ዝፈለጣ ለንቀነ ዝወፁ ዘሎ ሓበሬታ እዩ ንሓቅነቱ ቀሲልና ፕሩፍ ክንገብሮ ንኽእል ኢና ንስማዓየ ግን አህመድ ወደ ኤርትራ አማላጅ መላካቸው ተገለጸም። በምልጃነት የተላከው ደግሞ የኬንያ መንግስት መሆኑ ታውቋል። ምልጃው የቀረበላቸው የኤርትራው ፕሬዝዳንት መተማመኛ ፈልጋለሁ የሚል ምላሽ መስጠታቸው ተሰምቷል። ጠቅላይ ሚኒስትር አብይ ወደ ኬንያው ፕሬዝዳንት ዊሊያም ሩቶ ደውለው ምልጃ የጠየቁት ከሁለት ሳምንት በፊት ነው የሚሉት የዲፕሎማቲክ ምንጮች ዋና ጉዳያቸው ደግሞ ኢሳያስ አፈወርቂ ስለመሆናቸው ገልጸዋል። እኔ ለጦርነት አልተዘጋጀሁም፣ እርሱም ዝግጅቱን ማቆም አለበት፣ ሊወጋኝ እየተዘጋጀ ስለመሆኑ አውቃለሁ፣ በእኔ በኩል ግን የመዋጋት ፍላጎት የለኝም ብለው ለፕሬዝዳንት ዊሊያም ሩቶ ተናግረዋል የሚሉት የዲፕሎማቲክ ምንጮች ጠቅላይ ሚኒስትር አብይ አህመድ የኬንያ መንግስት በጉዳዩ ላይ ጣልቃ እንዲገባ ጥያቄ ስለማቅረባቸው ማክለዋል። ይህንን ተከትሎም ባለፈው ሳምንት የኬንያ ብሔራዊ መረጃና ደህንነት አገልግሎት ኃላፊ የሆኑት ኑረዲን ሀጂም ወደ አስመራ ተጉዘው ከፕሬዝዳንቱና ከሌሎች የኤርትራ ባለስልጣናት ጋር ተገናኝተው መወያየታቸውን አረጋግጠዋል። ሚኒስትር እንታይም ዝብል ዘሎ ኣብዚ አብይ አሕመድ ናብ ኤርትራ ዘበገሶ ኩናት እቲ ሓዊ ቀልጢፉ ከቃፅሎ ከም ዝኽእል ተረዲይዎ ኣሎ። ኤርትራ ንኩናት ሬዲ ከም ዝኾነትን ክትሃርመንን ክትብንቁረንን ከም ትኽእል ድማ ተረዲይዎ ስለ ዘሎ ንዊልያም ሩቶ ስተረኒ በጃኻ ነዚ ኩነታት ዝተጠዋብለለይ ዝብል ልመና ጀሚሩ ከም ዘሎን ናይ ኬንያ ድማ ነቲ ኩነታት ናቱ ንምሕጋዝ ተበግሶታት ይወስዱ ከም ዘለዎ እዮም ዝነግር ዘሎ። ስለዚ እዚ ሪፖርት እዚ ንሓቅነቱ ንገለን ንግዜ ንገድፎ በንሪዮ ዘለና ኩነታት ግን አብይ አሕመድ ከምኡ ክገብር ኣይክእል ኢላ ብፍፁም ክንግምት ኣይንኽእል ኢና ብፍፁም። እዚ ሰብ እዚ ተንበርኪኹ ይቕረ ክብል ዝኽእል ምዃኑ ግን እቲ ከይድዎ ዘሎ መንገዲ ብይቕረታ ክስረ ዘሉ ዝኽእል ኣይኮነን ኣይፈልጥን እየ። ብወገን ኤርትራ ፕሬዚደንት ኢሳያስ ብብዙሕ ነገር ከም ዝግለጽ እንተበዲልካዮ ይቕረ ዝብል ወይ እውን ዝሓድግ ሰብ ኣይኮነን እዩ ዝበሃል። ስለዚ አብይ አሕመድ ድማ ብዙሕ ርሕቀት ይኸይዱ ዘሎ ወይ ውልሲ ከመይ ገይሩ እቲ ነገር ክኸይድ እዩ እጂ እንታይ ዝብል ዘሎ while Abiy reportedly told the President Ruto he has no intent ምስ ኤርትራ ክዋጋ ድሌት ከም ዘይብል ሓሳዊ ድሌት ኣለካ ዓቕሚ ኢኻ ዘይብልካ Eritrean President Isaias Afwerki has responded by demanding a concrete guarantee of non-aggression. ስለዚ ናይ ኤርትራ ፕሬዚደንት ሃገር ኤርትራ እንታይ ኢሉ መሊሱ እዮም ዝብሉ ዘለው ሙሉእ ጋራንቲ ወይ እውን ውሕስነት ከባለዎ ኩናት ክገብር ከም ዘይክእል President Isaias reportedly stated that Eritrea is only preparing for defense because Abiy previously threatened war. Certainly, crucially, Eritrean officials warned that any attack on the Tigray region would be viewed as a direct attack on Eritrea. Meanwhile, signaling a shift in alliance, Addis Ababa is now hosting Eritrean opposition. Again, this is a drama on Kong Zalina and Rizalana. Abiy Ahmed, Abiy Ertra, Addis Ababa, Taqamtna Ertra, Srat Kinkirina ilom Awilom the Zarabzolo, Yangidalong, activists now to ድማ promote ይገብርዎም ኣለዎም። ስለዚ እዚ ፕሮፓጋንዳ ክኸውን ይኽእል ሓሶት ክኸውን ይኽእል but it doesn't matter ነገራት ከምዚኦም ዝካየዱ ናይ አቢ ኣካይዳ ድማ ኮንፊውዝ እናገበረ ንገሊኡ ኮንቪንስ ክገብር ንገሊኡ ኮንፊውዝ ክገብር ከምኡ ገብር እዩ ዝፍትን ዘሎ እዚ ፀወታ እዚ ግን ኣብ በዓል ኤርትራ ዘሎ ፖለቲከኛታት ብዙሕ ከድመዓሉ ዝኽእል ከም ዘይኮነ ይፈልጥ እዩ እጂ ንነዊሕ ዝኸደላ ነቲ ውሽጣዊ ኩነታት ንምትሓን ካብኡ ንምህዳም ናብ ኤርትራ ከም ገይሩ ዝገብራ ዝነበረ ኣብ ኤርትራ ከም ኩናት ተረኣዩ ስለ ዘሎ ብኤርትራ ክግበር ክውሰድ ዝኽእል ስጉምቲ ድማ ንዕዑ ዝለዓለ ሓደጋ እዩ ናብ ጀዋር ንመለስ ነዚያ ጉዳይ እዚያ ፅቡቅ ጌር ገሊፅዋ ኣሎ The situation right now is like dry grassland. Any small match can fire it.
the level of mobilization, the level of militarization of rhetoric as well as ground forces is quite significant. So we should be very careful not to buy into what the diplomats and some of the talking heads say. So there is the risk of war is extremely high, but there is still chance with a proper and timely intervention with regional as well as international players with a significant leverage they have to guarantee that there will be no future wars for those who are threatened. What will be the consequence? እንታይ ዝብል ዘሎ በቲ ደረጃ ናይ ወታደራዊ ምድላዋትን ከምኡ ድማ ብወገን አዲስ አበባ ዝወፅእ ዘሎ ገጅፍ ዝኾነ ናይ ኩናት ቋንቋን ናይ ወራር ቋንቋን ናይ ሽግር ጻውዒትን እቲ ኩነታት ሕጂ ኢሉሎ ልክዕ ዝነቐፀ ሳዕሪ እዩ ዝመስል ዘሎ ዝነቐፀ ሳዕሪ ኣብ ግራት ተሎ ንሽተይ ክርቤት ውልዕ ተቢልካ ብሙሉእ ክቃፀል ይኽእል እዩ ምክንያቱ ተዳለወ ስለ ዝኾነ ስለዚ እቲ ኩነታት ኣዝዩ ንኩናት ኣብ ዝተቀራረበ ኩነታት ኣሎ ዋላ እውን ካብ ላዕሊ ዘይኮነ ብንኣሽቱ ጌጋ ኣብ ታሕቲ ዝተፈፀመ ኩናት ክጅምር ከም ዝኽእል እዩ ዝነግር ዘሎ ኤርትራ ነቲ ኩነታት ተዳልያ ንዝኾነ ይኹን ድልውነት ከም ዘለዋ እዩ ዝንገር ብሓፈሻ ግን አብይ አሕመድ ኮይንዎ ዘሎ ሓደገኛ መንገዲ ይኸይድ ኣሎ ካብቶም ዓበይቲ ሓይልታት ሌቨሬጅ ዘለዎም ጻቕጡ ክገብሩ ዝኽእሉ ፅልዋ ዘለዎም ሓይልታት ስጉምቲ ተወሲዶም ግን ጠጠው ከብልዎ ምኻሉ ጠጠው ምባል ግን ንግዚያዊ ዘይኮነ መፍትሒ ክርከቦ ክኽእል ኣለዎ ምክንያቱ እቲ ዝዓበየ ፀገም ንግዚኡ ጠጠው ኣቢልካ ድሓር ዝምለስ ዘይኮነ ናይ ሓዋሩ መፍትሒ ክርከብ ክኽእል ኣለዎ ዝብል መተንብሂ ኢና ንርኢ ዘለና እዚ ከምዚ እናተባሃለ ከሎ ምስቲ ኮንሲኮንስ ከይሰገረ ከሎ ኤርትራ ኣብዚ ቅንያት እዚ መልሲ ባህላ ነቲ ተደጋጋሚ ካብ ስርዓት ናይ ብልፅግና ብመንገዲ ፎሬን ሚኒስተሮምን ካልእን ዝመፅእ ዘሎ ፕሮፓጋንዳ ኣብ ግምት ኢኻ ብተደጋጋሚ ዝግበር ዘሎ ኤርትራ double speak and duplicity of Potemkin party officials again in full glaring display again ክልተ ዓይነት ቋንቋ እዮም ዝጥቀሙ በቲ ሓደ ንኩናት ክኸዱ ከም ዝኽእሉ ብሓይሊ ክገብርዎ ከም ዝኾኑ በቲ ካልእ ድማ ሰላማዊ መንገዲ ዲፕሎማስያዊ መንገዲ ከምኡ ድማ ንቁጠባ ንሽርክነትን ከምኡውን ንንግዲ ዝጠቕመና ኣፍ ደገ ባሕሪ ይብሉ በቲ ሓይሊ ባሕሪ ይብሉ ዝገራጩ ሓሳባት እዩ ዘለዎም ስለዚ ኣብዚ ቀረባ ዝራነየት ፎሬን ሚኒስተር ዝፈተኖ ብዙሕ ግዜ ዘሰልቸወና ኩነታት ማለት እዩ to hoodwink with diplomatic community. Ethiopia's 2-year-long reckless war agenda and incessant saber-rattling for sovereign access to the sea in self-defense language. ስለዚህ ኩልቲ ንክልተ ዓመት ባሕሪ ወሪሮም ንክወስዱ ኩሉ ዓይነት መናውራን ተሃዲዶን ክገብርዎ ፀንሑ ብምንታይ ክሸፍነ ፈቲኑ ነፍስና ኩናት ይመፀና ስለ ዘሎ ነፍስና ክንከላኸል ኢልና ናይ ኤርትራ ኣብ ፖለቲካናት ናይ ያእቱና ኣለዉ ብካልእ መንገዲ ፅልዋ ኣብ ውሽጥና ይገብሩ ኣለዉ ልኡላውነትና ዝትንክፍ ነገራት ይገብሩ ኣለዉ ብዙሕ ነገራት ድራማታት ገይሩ ነፍሶም ክከላኸሉ ከም ዝኽእሉ ገይሮም ንኩናት ክኸዱ ዝደልዩ ከም ዘለዎ ዝገልፅ ዘረባ ተዛሪቡ ዝበሃል ዘሎ but Khal Wagad delivered in English, a senior general in the Ethiopian army pleads in Amharic to the various internal armed movements to give the NDF Thailand era. Na had a general am saying kumnere. ንሱ በዚ በሰላማዊ መንገዲ ወይም ሽግር ይመፀና ዘሎ ስለ ዘሎ ገለ ክንገብር ንደለና ነፍስና ንከላኸልና ስጉምቲ ክንወስድ ይብል በቲ ድማ ጀነራላቱ ንፋኖ ይኹን ንሸነ ይኹን ህወሓት ተጠበሉ ብሳኹም ኩናት እንደለየለና ዓብ ኩናት ይፅበየና ስለ ዘሎ ናብ ኢና ንዳሉ ዘለና ኢሉ ኣብ ኤርትራ ክወርር ከም ዝኽእል በእንግሊዝ ፅሒፍ ኣብ ኤክስ ፖስት ገይረ ያለሁ ከትኩም ሼር ግበርዋ የአቶ የማነ ድማ ተመሊሱ እቲ ሽጣራ ናቶም ኤክስፖዝ ይገብረሎ and this is in the typical of the warmongering agenda that PP senior political and military officials have been በዚ በተዓደ ናይ ሰላምን ዲፕሎማስን በተኻል ድማ ንዓብ ኩናት ድሌታቶም ንኸስምሩ ይፍትኑ ከም ዘለዎ ዝገልፅ ሓበሬታ ዓረብ ሪብና ዘሎ ኩነታት እዩ እናበለ ዝገልፅ ዘሎ ቀፂልና ካብኡ ኣብዚ እውን ኩሉ ክንሰምዕ ኣለና ሓቅነት ኣሎ ማለት ኣይኮነን ግን let's listen to ሓደ ካብቲ ዝብልዎ ዘለው ኣብዚ እውን ኣርቲክል ፅሒፎም ኣለው ብዙሕ ኣርቲክል ብዛዕባና ፅሓፍ ዘሎ ኣብዚ ከዓ እንታይ ዝብል ኣምፂኦም ኣለው ጉዳይ ናይ ኣፍ ደገ ባሕሪ ናይ how to respond to ነቲ ኤርትራ ትገብሮ ዘላ ብኸመይ ክምለስ ይኽእል እዚ ድማ እንታይ እዮም ዝብሉ ዘለው ኢትዮጵያ ሲ ሰፊሕ ዝኾነ ናይ ብፅሑፍ እያ ትቃለ ዘላ ብዙሕ ኣርቲክል እዮም ዝፅሕፉ ዘለው እቲ ዕላማ ድማ ሓደ ነቲ ማሕበረሰብ ዓለም ክፀልዉ ነቲ ፖሊሲ ደረጃ ብዓለም ዘሎ ደረጃ ንክፀልዉ ብኻልእ ድማ ንኤአይ ክፀልዉ ብዙሕ ፅሑፋት እዮም ዝፅሕፉ ዘለው ናብ ደገ ባሕሪ ዝምልከት ኤርትራ ምስ ኢራን ትራኸባላ ዶ ገለዶ ኩሉ ዓይነት ሸፈጥ ማለት እዩ
ስለዚህ ኤርትራ's conduct Asmara is accused of hostile actions supporting armed groups inside Ethiopia cultivating alliances with Tigrayan actors opposed to Addis Ababa ስለዚህ መንግስቲ ኤርትራ ብዙሕ ነገር ይገብር ከም ዘሎን ኢትዮጵያ ኣብ ምፍርራስ ንኢትዮጵያ ከውድቁሉ ዝደልዩ ሓይልታት ይዕጥቕ ኣሎ ምስ ናይ ትግራይ ኣዲስ ኣበባ ስርዓት ክቕይሩ ዝደልዩ ይሰርሕ ኣሎ ዝብል ዘረባ እዩ ብግምጣሉ ኣዲስ ኣበባ ናብ ቀይ ባሕሪ ኣብ ደገ ባሕሪ ንኽትረክብ ናይ ህላዊ ሕቶ እያ ትብል ኣላ ይብሉ ኣለዉ እጂ regional context fragile post-conflict recovery in the northern Ethiopia ongoing war in Sudan Nile dispute with Egypt Somalia's instability and Somaliland's contested status أربعة نقطات من إثيوبيا زتحاز يابت ريجن زلو سقم ስለዚህ መጀመሪያ ኢትዮጵያ ኣብ ትግራይ ዝገበረቶ ኩናት ኣብ ኣምሓራ ትገብሮ ዘላ ዘይርጉእነት ኣብ ሰሜን ኢትዮጵያ ተፈጢሩ ኣሎ ኣብ ሱዳን ኩናት ይካየድ ኣሎ ኢትዮጵያ ድማ ኢድናታ ዳርጋ ብቐጥታ እንተደይ ተገልፀ ዝተፈልጠ እዩ ኣብ ናይል ምስ ግብፂ ዝግበር ዘሎ ሽርራኽ ንሪኦ ኣለና ከምኡ ድማ ሶማሊያስ ኢንስታቢሊቲ ኣብ ሶማሊያ ዘሎ ሽግር ድማ ብቐጥታ እንተደይ በልና ኢድ ኣለዎም ኣብኡ እውን ከምኡ ድማ እንታይ ብሎ ኤርትራ's regime is described as confrontational shaped by its governance style and history of regional hostility ስለዚ መንግስቲ ኤርትራ ድማ ኣብቲ ዞባ ሰላም ርቃትን ከም ዘይህሉ ዝገብር ስርዓት ከም ዝኾነ ብኡ ዝፍለጥ እዮም ዝብሉ ዘሎ ስለዚ እንታይ እዮም ዝብሉ ዘሎ effective conflict prevention requires facilitating negotiations ኣብ መንጎ ኤርትራ ኢትዮጵያን ዝርርብ ክካየድ ኣለዎ እንታይ ኢልካ ኢኻ ተዘራርቦም ንኤርትራ ንኤርትራ እንታይ እዮም ክብልዎም ዘለዎ ናይ ብሓቂ ዘገርም እዩ ቀፂሎም ንኤርትራ ንፀገም ንምግባር ብዙሕ ነገር እዩ ዝስራሕ ዘሎ ንኤርትራ ብሕማቕ ከም ትጥቀስ ንምግባር ብዙሕ ፈተነታት እዮም ዝገብሩ ዘለዉ እሳቶም ማለት እዩ ነዚ ከዓ ብዝተኻለና መንገዲ ኤክስፖዝ ምግባር ናይ ኩልና ስራሕ እዩ እቲ ዘለዎም ፀገም እቲ ኩነታት ናቶም እቲ ሽግር ናቶም ካብ ባዕሎም ዝበገስ ምዃኑ ፅቡቅ ጌርና ፈሊጥና ኣለና ሽግርካ ክንትፈትሕ ግን መሊስካ ናብ ኤርትራ ክጠውዮ ምፍታን ንመለስ ናብ ጀዋር It will be the kind of war, the kind of damage and the kind of destruction we have not seen. We have been in war for the last 70, 80 years. The Eritrean war, the internal Ethiopian war. This will be the war of all wars. One, because it will be an Ethiopian internal war. When the army leaves Oromia and Amhara, these areas that are already maybe 60, 70% outside the government control, the rebels are waiting, they will materialize all this. There is no question. OLA has moved much of its forces from the western, southern frontiers with 150 kilometers of Addis. Much of its forces is now situated in that area. I believe they are waiting for opportune moment. The Fano forces have been growing in strength. When ANDF leaves for the war, I think the Ethiopia's domestic situation, internal situation, as far as the civil war is concerned, will be, worsened. It will be exacerbated. እንታይ ዝብል ዘሎ ብሕፅር ዝበለ እዚ ኩናት ሕጂ ክኽፈት ዝኽእል ዝሓለፈ 80 ዓመት ኢትዮጵያ ኩናት ናይ ኤርትራ ነይሩ ድሕሪኡ ከምዚ ነይሩ ብዙሕ ኩናት ርኢና ኣለና ኢሉ እዚ ሕጂ ከጋጥም ዝኽእል ኩናት ግን ርኢና ዘይንፈልጥ ይክኸውን ምክንያቱ ሰራዊት ናይ ኢትዮጵያ ናብ ኤርትራ ገፁ ወራር ክገብር ኢሉ እንተተበጊሱ እንታይ ከጋጥም ምዃኑ ንፈልጥ ኢና ኢሉ ኣብ ኣምሓራ ዘሎ ፋኖ ክንዲ ምንታይ ሓይሉ ከም ዘሎን ክንዲ ምንታይ ቦታ ሒዙ ኣሎ ክንዲ ምንታይ ደረጃ በፂሑ ኣሎ ኣብ ኦሮምያ ዘሎ ሸነ ካብ ግዜ ናብ ግዜ እናሓየለ ይኸይድ ከም ዘሎን ብዙሕ ቦታታት ተቆፃፂሩ ኣሎ ኣብ ትግራይ ዘሎ ሓይሊ ኣሎ ስለዚ ኢትዮጵያ ኣብ ዝገደደ ዓዘቕቲ ክትኣቱ ምዃና ነዚ ውሽጣዊ ኩነታት ጠጠው ከየበልካ ወይ ገለ ከይገበርካ ናብ ዓብ ኩናት ናብ ኤርትራ ገፅካ ምኻድ ማለት ንኢትዮጵያ ከም ሃገር ንክትቅፅል ዘለዋ ተኽእሎ እውን ምቕታል እዩ ዝብል ስለዚ ኣብይ ኣሕመድ ስለምንታይ ኩናት ይደልሉ ኣይርዳእንን እዩ ዝብሎ ምክንያቱ ብዘይ ኩናት ሃገር ኣብ ከቢድ ፈተና እያ ዘላ ኩናት ድማ ብደረጃ ናይ ቁጠባ ጥራይ ኣናላይዝ ዝገብረሉ ካልእ ሕቶ ኣለዎ እንታይ ይብል ወር ኢኮኖሚ ኤርትራ ኣብ ናይ ኩናት ቁጠባ እያ ዘላ እዩ ፈተና ናታ ካብ ቀደም ከም ስለ ዝነበረ ንኩናት ኢላ ፍሉይ ሞቢላይዜሽን ክትገብር ኣይኮነትን ኢሉ ኩሉ እቲ ዘለዋ ሽግራት ንኩናት ከመይ ጌርካ ትምክቶ ኣከው ኣብ መኸተ እያ ዘላ ኢትዮጵያ ግን ኣብ ከምኡ የላን ኢሉ ኣብ ኩናት ንኽትነብር ዘድልየካ ኣካይዳ ኩሉ ገንዘብካ ናብ ኩናት ይክኸውን ስለዚ እቲ ህዝቢ ተፀሚሙ ክነብር ክኽእል ኣሎ ተፀሚምካ ምንባርካ ኣብ ኢትዮጵያ ይፍለጥን እዩ ስለዚ ብጠጠው ክበልዕዎ ክእሉ እዮም ጠጠው እቲ ህዝቢ ጥሜቱ ንኸይክእል ድማ እቲ ውግእ ኣብቲ ዓዲ ዝካየድ ዘሎ ድማ መሊሱ ክብእስ እዩ ስለዚ እቲ መንእሰይ ቁጠባ ምስ ሞተ ኣብ ፋኖ ይክውሕስ ኣብ ሸነ ይክውሕስ ኣብ ህወሓት ይክውሕስ ተቃሊሱ ነቲ ኩነታት ክቕይሮ እዩ ስለዚ ምስ ኤርትራ ዝግበር ኩናት ጥራይ ዘይኮነ ክውስኖ ኣብ ውሽጢ ዓዲ ብሰንኪ እቲ ክፍጠር ዝኽእል ሃጓፍ ከቢድ ኩናት ተፈፂሙ
ንዓቢ ምእላይ ጥራይ ዘይኮነስ ኩናታት ሕድ ጀሚሩ ነታ ዝገደደ ህልቂት ንኸይፍፀም እዩ ዝነግር እዚ ናይ ብሓቂ ኣገራሚ ኩነታት ከም ዝኾነ ይዝገልጽ ሕጂ ሽፍት ክንገብር In East Asia, tensions are on the rise. It's China versus Japan. It started as a diplomatic row. The trigger was a remark in Tokyo, but now it's snowballing into a full-fledged showdown. It has now spilled into daily life in both countries, with governments hardening their positions, travelers changing their plans, airlines counting their losses, cinemas adjusting their schedules, and diplomats making urgent trips. ኣመንጎ ቻይናን ጃፓንን ዝቕፅል ዘሎ ወጥሪ ድማ ናይ ምዝሓል ምልክት የርኢ የለን ምክንያቱ ቻይና ነቲ ኩነታት ሲሪየስሊ ስለ ዝወሰደቱ ኣብ ውሽጣዊ ፖለቲካ ናተይ ኢዳ ትእቱ ዘላ ጃፓን ልዕሊኡ ድማ ታሪካዊ በሰላ እውን ስለ ዘሎ ታሪካዊ በሰላ ከይተፀገነ ሕጂ እውን እንተኾነ ኣብ ውሽጣዊ ጉዳይ ናይ ቻይና ፖለቲካዊ ምትትታዊ ምግባር ናይ ጃፓን ልዑል ቁጥዐ ስለ ዝፈጠረ ዝተኸሰረ ይተኸሰር ዝዓይነቱ ከቢድ ስጉምቲ ክትወስድ ጀሚራ ኣላ ሓደ ካብቲ ስጉምቲ ዝብልዎ ዘሎ reporting that China has suspended imports of Japanese seafood. This after Japanese Prime Minister Sanae Takaishi suggested earlier this month that Tokyo could intervene militarily in any attack on Taiwan. This has led to a strong reaction from Beijing, who last week advised its citizens not to travel to Japan and for those studying there to be careful. China's Foreign Affairs Ministry did not confirm the reports about the seafood ban, but said there was no market for it in China because of the anger of Chinese nationals. For more on this story, Yan Kamins in Burundi joins me now. Japanese media. እንታይና ንሰመ ዘለና ድሕሪ ቱሪዝም ናብ ጃፓን ገጽኩም ኣይትኸይዱ ኢሉ ስጉምቲ ክወስድ ምጽናሕ ናይ ቻይና ሕጂ ድማ ዓሳ ናይ ጃፓን ከምዘይ ግዛእ እዩ ዝንገር ዘሎ እዚ ኸ እንታይ እዩ ዋላ እውን እቲ መንግስቲ መግለፂ እንተደየውፅኡ እቲ ህዝቢ ቻይና ንመንግስቲ ዝሰምዕ ህዝቢ እዩ ብፍላይ ድማ ልክዕ ከምዚ ንዕና ኢትዮጵያ ትገብረና ነገር መግዛእቲ በሰላ ናይ መግዛእቲ እንድሕር ኣለካ ኮይኑ እቲ ዝገዛእካ ዝነበረ ተገምፂሉ ሎሚ ንልኡላውነት ካድዩ ንኻልእ ድዩ ውሽጣዊ ፖለቲካኻ ክፅዕሉ ክፍትን ከሎ ናይ ቀደም ቁስሊ ዝቕጀለካ ስለዚ ቻይናውያን ድማ ስቲል እቲ ቁስሊ ስለ ዘለዎም ካብ ጃፓን ዝመፅእ ስሚዩ ኢሎም ክሓስቡ ኩሉ እዮም ስለዚ ኣይንደልዮና ብምባል ክሕሰምዎ ንርኢ ኣለና እቲ ምሕሳም ድማ ንቁጠባ ናይ ጃፓን ንባዕሉ ቁጠባ ናይ ጃፓን ሓደጋ ዘለዎ እዩ ነዊሕ እዋን ኣብ ቅልውላው ፀኒሑ ዘሎ ካብ ከባቢ 9 ኣቢሉ እቲ ቁጠባ ጥዕና ይረኸበን እዩ ዝበሃል ከምቲ ኮይኑ ክዓብዮ ዝግብኦ ይዓቢ የለን ብግምጣሉ ዕዳናቱ ናዓበየ ብዙሕ ሽግራት ኣለዎ ስትራክቸራል ፕሮብለምስ ኣለዎ እቲ ህዝቢ እውን ክፋረ ይከኣለን ስለዚ ናይ ምእራግ ፀገም እውን ኣለዎ ብዙሕ ፀገማት ኣለዎ እዩ ዝበሃል ጃፓን ኣብ ልዕሊኡ ድማ እዚ ናይ ቻይና ትገብሮ ንዓታቶም ኣዝዩ ኣገዳሲ ዕዳጋ ቻይና ስለዚ ከም ንሪኦ ዘለና ቻይና ድማ ብዘይ ጥኢት ከይተኮስካ እቲ ፀላይኻ ከመይ ጌርካ ተዳኽሞ ድማ ኣብ ዝተፈላለየ ፖሊሲ ንሪኦ ዘለና ኢና ስለዚ ኣብ መንጎ እዚአን ክልተ ሃገራት ዝካየድ ዘሎ ወጥሪ ካልእ መኣዝን እናሓዘ ይመፅእ ኣሎ ብርግፅ ኣሜሪካውያን እንጆይ ክገብርዎ ዝኽእሉ ወጥሪ እዩ ቢካዝ ናይ ኣሜሪካ ምትፍናን ጃፓን ክትገብረሎምን ብጃፓን ገይሩ ክሕለፈሎም ተኽኢሉ ኩሉ ግዜ ዝመርፅዎ ስለ ዝኾነ All of this is happening over one question. And what is that question? What happens if there is a crisis in the Taiwan Strait? That was a question. Japan answered it. China did not like it. Hence the meltdown. Earlier this month, Japan's parliament discussed this hypothetical. ብሓፈሻ ከም ንሪኦ ዘለና ኣብ መንጎ እቲ ፕራይም ሚኒስተር ገና ኣብ ስልጣን መፅያ ኣብ ሓፂር ግዜ ዝፈጠረቶ ድራማ እዩ ከም ዘውሪድዎም ዘሎ ኣብ ጃፓን ዘሎ ህዝቢ ድማ ማለት እቲ ሳይላቶ ዘላ ንዓታቶም ነቲ ቁጠባናቶም ነቲ ህዝቢ ሽግር ይዘምፃሎም ዘሎ ምንቲ ታይዋን ኢላ ንታይዋን ካብ ፍሉይ ነገር ክትገብረላ ዘይትኽእል ምንቲ ካልእ ሃገር ወይ ምንቲ ካልእ ደሴት ኢልካ ቁጠባኻ ከተበላሹ ከለኻ ኣይዶኖ ማን እንድሕር እቶም ጃፓናውያን ነዚ ይድግፍዎ ኮይኖም ንባዕሎም እቶም ጃፓናውያን ፅድ ኣብ ልዕሊ ቻይና ስለ ዘለዎም ጥራዮም ክኾኑ ዝኽእሉ ምክንያቱ ታይዋን ነፍሱ ዝኻለ ሃገር እዩ ብዛዕባ ታይዋን ንስኻ ብዘይጋጠመ ፀገም በዓልካ ድራማ ፈጢርካ ቁጠባኻን ሃገርካን ኣይትሓስን ኢኻ እዚ ግን ንሪኦ ዘለና ኩነታት እዩ ኣብ ዘይ ቦታኻ ዘይምልከተካ ነገራት ከም ዓበ ኣጀንዳ ጌርካ ክትዛረብ ተጀሚርካ ክፈጥሮ ዝኽእል ኩነታት ንርኢ ኣለና እቲ ኩነታት ድማ ብቻይና ድማ ሎሚ ንከምዚ ዓይነት ተተፃዊርና ጽባሕ ንጉሆ እንታይ ክገብሩና ከም ዝኽእሉ እዮም ዝብሉ ዘለው ኣብዚ ዝበልዎ ቻይና international relations and seriously undermine the post-war international order. It seriously violates the One China principle and the spirit of the 4 political documents between China and Japan and fundamentally damages the political foundation of Sino-Japanese relations. Tokyo has pushed back against this, but it's also being careful. It says Takaichi's comments do not change Japan's official policy. And what is that policy? The One China policy. There's One China and its government. ከም ንሪኦ ዘለና ቻይና ኣመና ተቆጢዓ ከም ዘላን እዚ ድማ ዓብይ ናይ ዝነበሮም ዝምድና መሰረት ናቱ ከም ተሃሪሙ ከም ዘሎ እያ ትዛረብ ዘላ ቻይና
ኣብ ውሽጣዊ ጉዳይ ናተይ ኣትኹም ንስሎ ዘለኹም ሸለላ ይብሎን እያ ትብሎም ዘላ ንሕና ክንከታተሎ ኢና ብርግፅ እዚ ናብ ካልእ ኩነታት ኣይምዕብልን ንኸውን ተስፋ ንገብር እንተዘየለት ኩነታት ከቢድ ክኸውን ከም ዝኽእል ኢና ንርኢ ዘለና ካብኡ ንቐፅል ናብ ካልእ ኩነታት ክንሰግር ቻይና ናብ ካልእ ዓለም ካ ተስፋሕፋሓላ ዝብል ክንርኢ ኢና ፅኒሐ ቀደም ግን ነዚያ ንስማዕ Stories of 2025 quietly unfolded this past week, and of course, Western media had almost zero coverage of something that's going to change the future of global financial markets. The BRICS organization successfully launched a new payment system that will allow 185 countries around the world the ability to conduct trade in Chinese currency and avoid using the BRICS launches yuan payment system across 185 countries. እዚ ሓደ ዓቢ ዜና እዩ big news ይናዓና ብፍላይ ከም በዓል ኤርትራ ዝኣመሰላ ብዝተፈላለየ ናይ ቁጠባዊ ማሕበራት ናይ ዓለምና ትግረፍ ዝፀነት ሃገር ስለዚ እቲ ብሪክስ ዝበሃል ብናይ ቻይና ባጤራ ዝተሰነየ ፔይመንት ሲስተም ቀደም ራሽያ ናተይ ይደልየ ትብል ነራ ህንዲ ናተይ ትደልየ ገለገለ ትብል ነራ ኣብዚ እዋን እዚ ግን ዓለምና ኩሉ ዓለም ዳርገ ዝበዝሕ ሃገራት ብፍላይ ድማ ተን ግሎባል ሳውዝ ዝበሃላ ዝምዕብላ ዘለዋ ሃገራት ምስ ቻይና ይንግድናተን ስለዚ ብናይ ቻይና መንገዲ ዝስነየ ፔይመንት ሲስተም ክህሉ ከምቲ ኣሜሪካ ትቋፀሮ ስዊፍት ዘሎ ብናይ ቻይና መንገዲ ዝስነ ፔይመንት ሲስተም ክትኣታቶ ናይ ብሓቂ ሓጋዚ እዚ ድማ ከም ንሪኦ ዘለና ከም ንኣብነት ከም ንሪኦ ዘለና with China and South Africa completing the bloc's first UN dominated loan agreement worth 290 million ስለዚ ብናይ ቻይና ባጤራ ዝተወሰነ ዕዳ ንኣብነት ደቡብ ኣፍሪካ ናይ 290 ሚልዮን ዕዳ ወሲዳላ ከምኡ ድማ ፔይመንት ኔትወርክ ስለዚ እቲ ንሪኦ ዘለና ኩነታት ናይ ብሓቂ ዘገርም ግዜ ተበፂሑ ከም ዘሎን እቲ ብሪክስ ዝበሃል ድማ ኪኖ ዘረባን ፖለቲካዊ መናውራን ናብ ስጉምቲ ገፁ ይኸይድ ከም ዘሎ ኢና ንርኢ ብካልእ ኣገላልፃ ኬንያን ኢትዮጵያ ንባዕለን ካብ ቻይና ብናይ ባጤራ እቲ ብዶላር ዘሎ ዕዳናቶም ብናይ ቻይና ባጤራ ክቕየረሎም ይሓቱ ከም ዘለውን እዚ እውን ኣካል ናይቲ ፕሮሰስ ከውን ከም ዝኽእል እዩ ዝንገር ዘሎ ሓፈሻ ኣብ ዓለምና እቲ ፋይናንሻል ኣርኪቴክቸር ዝበሃል ኣሜሪካ ጥራይ ዶሚኔት ትገብሮ ዝነበረት ናብ ቻይና ናብ ካልእ ዓይነት ሲስተም ናይ ቻይና ክኸውን ይኽእል ናይ ካልኦት ክኸውን ይኽእል ናይ ቻይና ንግዚኡ እንተኮይኑ ንዓለምና ንሃገራት ናይ ዓለምና ንኤርትራ ድማ ኣዝዩ ኣገዳሲ እዩ ምክንያቱ 2-3 ኣማራፂ ክህልወካ ኣለዎ ኩሉ ግዜ ብናይ ኣሜሪካ ሲስተም ጥራይ ክትግረፍን ክቋፀሩካ እንተፀሊኦምካ ድማ ኩሉ ግዜ ካብኡ ውፅኦም ሽግር ክፈጥሩልካ ይብሎምን እንታይ ግን እቲ ኣገዳሲ ንሕና ከም ንብሎ ኤርትራ ነዚ ኩነታት እዚ ትጓየየሉ ክትህሉ ተስፋ ንገብር ትናትና ሕልምሲ እዩ እዚ ክትገብር ድማ ኣብቲ ዲፓርትመንት ብቁዓት ሰባት ቴክኖሎጂ ዝፈልጡ ብፍላይ ንኣሽቱ መንእሰያት ንዓበይቲ ሰባት ሓድሽ እዩ ዛርሲ እዚ ንማንም ዓበይቲ ሰባት ንኣብነት ብዛዕባ ኣርቲፊሻል ኢንተሊጀንስ ንስኻ ዶ ትፈልጥ ወድኻ እንተሪኢኹሞ ወድኻ እዩ ዝፈልጥ ወይ ጓልካ ኢኻ ትፈልጥ ድሕሪ ቆልዑ ኣለኹም ደቂ 12 ክሳብ 18 ዘሎ ዕድመ ዘለኹም ኣብ ደገ ዘለኹም ረይዎም AI እንድሕር ኢልካዮም ካባኻ ንላዕሊ ፈልጡ why is that it's natural for them ናሽ ስለ ዝኾነ ንዓቶም ዝቐረበ ስለዚ ሰብ ብዕድመ እናኸደ ከይድ ከሎ እቲ ቴክኖሎጂ ናቱ ከይከውን ይኽእል እዩ ገበን እውን ኣይኮነን ንእሽተይ ወለዶ ግን ነቲ ቴክኖሎጂ ተጠቒሙ ነቲ ዘሎ መስርሕ ክሕግዝ ይኽእል ሕጂ ዘለናዮ መድረክ ድማ ኩሉ ግዜ ኣብ ንኣሽቱ ዲፐንደንት ዝኾነ ወላ ኣብ ፖለቲካዊ ዓበይቲ ፀላታት ንኣሽቱ ክህልውሎም ነቲ ቴክኖሎጂ ክሕግዙካ ዝኽእሉ ኣሎ ኣይኖ ገሊኦም እንታይ ክትብሉ ኢኹም ኣብ ኤርትራ የለን ማለትካ ድዩ እንታይ ኣፍለጠካ ክትብሉ ኢኹም ኣነ ኩሉ እየ ዝደሊ ኣብ ኤርትራ እንተሎ ኮይኑ ይሕጎስ ደስ ይብለኒ ኣነ ኤርትራ ክትዕብለለ እየ ዘላ ኣነ ዝዛረብ ዘለኹ ግን ነቲ ሰብ ንክፈልጥ ጥራይ እንታይ ክግበር ከም ዘለዎ ንዑ ዘይፈልጥ ንዑ ዘይሓስብ ስለ ዘሎ ንኣሽቱ ስለ ዝሰምዑኒ ዘለዉ እምበር ንመራሕቲ ኤርትራ ዝወሃብ ሌክቸር ኣይኮነን እዚ ገለገለ ይኹም እቲ ኩነታት ብጌጋ ስእሊ እዮም ትሪእዎ ንመንግስቲ ኤርትራ ዘማኽር ቻነል ኣይኮነን እዚ ኣደኖ ከመይ ኮይኑ ዝርዳእኩ መንግስቲ ኤርትራ ናቱ ኣካይዳ ኣሎ he knows they know how to do their thing ኣነ ግን ዜጋ ስለ ዝኾንኩ ነቲ ንእሽተይ ወለዶ ፅባሕ ንጓ መንግስትኻ ክመፅእ ስለ ዝኾነ መንግስቲ ናይ ህዝቢ ስለ ዝኾነ ነቶም መንእሰያት ድማ ከመይ ክሓስቡ ከም ዘለዎም ናይ መንግስቲ ቤት ትምህርቲ ስለዘየለ ኣብ ብዙሓት ሃገራት መንግስታት ከመይ ኢሎም ዝሰርሑ ቤት ትምህርቲ ይኮነን ስለዚ ኣብቲ መንግስቲ ቀስ በቐስ ኢኻ ትመሃሮ ኣባት ኢኻ ስለዚ ነቶም ኣብ ደገ ዘለው ሃገራት ከመይ ከም ሰርሓ ክሕብር ደስ ስለ ዝብለኒ እዩ ካብ ቴክኖሎጂ ከይወፃና ነዛ ርስቲ ክመለሰ ኣብዚኻ ኤሮጳ ዝብልዎ ዘለዉ ዝስማዕ Europe is a big user of digital technology, but it relies heavily on the US and China for its digital infrastructure. That's a critical issue on the minds of German Chancellor Friedrich Merz and French President Emmanuel Macron as they co-host a summit on Europe's digital sovereignty here in Berlin today. Their goal is to make the continent, quote, digitally independent, to lower the risk of cyber attacks and to boost the homegrown tech industry.
Only 4 of the world's 50 largest tech companies come from Europe. The EU is falling further and further behind in the digital economy across many different tech subsectors. እንታይ ስከይብልለው ብሓፈሻ ኤሮፓ ቴክኖሎጂ ድሕሪት ተሪፍና ኣለና ይብልለው ሓድሽ ሰሚት ወይ ዋዕላ ገይሮም ኣለው ናይ ዲጂታላዊ ናጽነት ሉላውነት ንኽንረክብ ኣለና ሉላው ዝኾነ ናትና ዲጂታል ኢንፍራስትራክቸር ክንሃንጽ ኣለና ኣብ 2015 ኮይንኩም ዝብሉ ዘሎ ኣሚን ንኤሮፓ ከተዳኽም ኢልካ ስራሕካ ስኻ ትብሉኒ ሰባት ኣለዎም ብዙሓት ኤሮፓውያን ዝሓምሉ ቃንዛ እዚ ኤሮፓስ እዚ ኩሉ ሶፊስቲኬትድ ዩኒቨርሲቲ ዘለካ እዚ ኩሉ ሊቃውንቲ ትምህርትና ኣለና ቅድሚ ዓለም ትምህርቲ ነርና ትብልሲ ዲጂታላዊ ኢንፍራስትራክቸር ናትካ ምግባር ክሳዕ ክንደይ ከቢድ ኮይኑ ነዚሲ ኤርትራ ከማን ተሓስቦ ኤርትራ ተጸጋታት ስለ ዝሓፅራ እምበር ብነፍሱ ኩሉ ነገር ፀዓት ናይ ነፍሳ መግቢ ናይ ነፍሳ ብኩሉ ነፍሳ ክትክእል እያ ትሓስብ ኤርትራ ሕፅረታት ናይ ፀጋታት ስለ ዘለዋ እምበር እዚኣቶም ግን ካብ 50 ዝዓበያ ካምፓኒታት ኣብዚ ዲጂታል ኢኮኖሚ ዘለዋ ክንደይ ኣለዎም እስኪ 4 ካምፓኒታት ጥራይ ናይ ኤሮፓ ምሉእ ከባቢ 700 ሚሊዮን ዲገለ ዝኾኑ ህዝቢ ዘሎ እዚ ስለዚ ካብቲ ኩሉ ዘሎ ናይ ቴክኖሎጂ ካምፓኒታት 4 ጥራይ ሒዝና ኣለና ኢሎ ዝማለተ ማለት እዩ ዝበዝሕ ተቕርጽ ናይ ኢንፍራስትራክቸር ብኣሜሪካ ካብኡ ድማ ብቻይና ወይ እውን ብካልኦት ሃገራት ዝቡነን እዩ እዚአን ድማ ገለ ካብተን ኣገደስቲ ናይ ቴክኖሎጂ ናይ ኔትወርክ ክኸውን ይኽእል ናይ ቺፕስ ክኸውን ይኽእል ናይ ኣርቲፊሻል ኢንተሊጀንስ ክኸውን ይኽእል ናይ ክላውድ ኮምፒውቲንግ ክኸውን ይኽእል ናይ ኮምፒውተር ቴክኖሎጂ ክኸውን ይኽእል ከምኡ ድማ ሳይበር ሴኪሪቲ ኣብዚ ኩሉ ዓውዲ የለናን እዮም ዝብሉ ዘለዉ ድሕሪ ኣብዚ ኩሉ የለካ ንዓና እውን ኣገዳሲ እዚ ምስ ግዜ ከነማዕብሎ ዘለና እዩ የስ ንሕና ንእሽተይ ሃገር ኢና ኩሉ ነገር ባዕልና ከነማዕብሎ ከቢድ እዩ ምስ ካልኦት ሃገር ፓርትነር ክትከውን ክትክእል ኣለካ ብሓፈሻ ኤሮፓ ክንምንታይ ድሒሮም ኣለዉ ከም ዘለዉ ባዕሎም ሕጂ ተረዲቦም ክጓየዩ ይፍትን ኣለዉ እዚ ኩሉ ዓመታት ኮፍ ኢልካ ከለካ ዘሕለፍካዮ ሕጂ ንኸተርክቦ ጉያ ኢና ንርኢ ዘለና ባት ኢትስ ነቨር ሌት ክትፍትን ክትክእል ኣለካ ኢደዝን ማተር ክንደይ ጌጋታት ፈፂምካ ነርካ ንኸተርክብ ክትጎይ ክትክእል ኣለካ ኤሮፓ ድማ ነዚ ንምቕያር ኣብ ኣፋን ዕርበታን ክጎዩ ኢና ንርኢ ዘለና ከቢድ እዩ ሕጂ ምክንያቱ ናይ ነፍሶም ፖሊሲ ክገብሩ ናይ ክእሉን እዮም ዶናልድ ትራምፕ ቤላ ገይሩ ክድክሮም እዩ ዝመፅእ 4 ዓመት ዝኾነ ፖሊሲ ለውጢ ተገይሮም ኣንጻሮም ስጉምቲ ክወስድ ስለ ዝኽእል ቶም ኮርፖሬሽን ድማ ዶናልድ ትራምፕ ስለ ዝፈትዎምን ስለ ዝከላኸለሎምን ሕጂ እውን እንተኾነ ነቲ ዘሎ ኩነታት ንክቕይሩ ከቢድ እዩ ክኸውን ኤሮፓ ስለዚ ኤሮፓ ኢዝ ኢን አ ተርብል ሲቹዌሽን ግን ከም መምሃሪ ከም ዓብዪ መምሃሪ ድማ ክውሰድ ዘለዎ እዩ እንታይ ንብል ፀኒሕና ኣብቲ ቅድሚት ኢለኩም ሃገራት ዓረብ እንታይን ይረኽባ ኣለዋ ንበዓል ስዑድያ ዶናልድ ትራምፕ ክንምንታይ ሓለፋታት ናይ ኣርቲፊሻል ኢንተሊጀንስ ናይ ካልእ ቴክኖሎጂካዊ ኩነታት ክንምንታይ ሓለፋ ይገብረሎም ኣሎ ኢልና ስለዚ ከመይ ጌርካ ኣነ ኩሉ ግዜ ዝብለኩም ሃገራት ዓረብ ከም ቀደም ኣይኮኑን ዘለዉ ማዕቢሎም እዮም ማዕቢሎም ማለት ድማ ገንዘብ ተጠቂምካ ቴክኖሎጂ ፍልጠት ክትገዝእ ከም ትኽእል ተረዲይዎም እቲ ፍልጠትን እቲ ገንዘብ ተጠቂምካ ተምፅኦ ፍልጠትን ቴክኖሎጂን ድማ ካብቲ ነዳዲኻ ንላዕሊ ገንዘብ የምፃልካ ኣብነት ተሪኻ ቀጠር ረእዮ ሕጂ ቀጠር ብዙሕ ቱሪዝም እዩ ዘለዋ ኤርላይን ዓብለዎም ዓብ ቱሪዝም ኣለዎም ሪል ስቴት ናቶም ክሽየጥ ማለት እዩ ኢማራት ረይዎም ኢማራት ዘሎ ቢዝነስስ ካምፓኒታት ገለ ትገዛውቲ ዝሽየጥ ገለ ስኺልካ ምድረ በዳ ቃውቃው ዝብል ሓዊ ኣብኡ ደቃይቅ ከተጥፍእ ዘይትኽእል ናብኡ ከይዱ ሰብ ገዛውቲ ይገዛ ኣሎ ሕጂ ድማ ስዑድያ ከምኡ ትጅምር ኣላ ምክንያቱ ስለምንታይ ታክስ ኣይክፍሉን እዮም ሰብ ኣብ ኤሮፓ 4% ዴንማርክ ተኸይድካ 55 ይብለካ ስዊድን 50% ክንዲዚ ታክስ ክትከፍል እንድሕሪ ኮይንካ እንድሕሪ ኢኮኖሚናትካ ኣብ ኢንተርነት ዝምርኮስ ተኮይኑ እንታይ ትገብር ያ ትገጥፎም ገሊፍካዮም ናብቶም ሃገራት ዓረብ ከይዱ ሰብ ኣብኡ ይነብር ሙሉእ ዓመት ካይ ትነብርኒ ካ ይግድዱኻን እዮም ሰብ ሓደ 3-4 ዓመት ወርሕን ተጠቐሚጥካ ኣብ ዓመት ረሲደንስ ናትካ ኣለካ ገለለካ እዚ መዓት በነፊት ኣለዎ እቲ መንግስቲ ድማ ካብ ነዳቲ ኣታዊ ስለ ዘለዎ ኣብ ታክስስ ዲፐንድ ኣይገብርኒ ሶሻል ስትራክቸር ድማ ከምዚ ናይ ጥሮታን ገለ መነካ ስለ ዘይብሎም እቲ መንግስቲ ባጀት ድሩት ክህልዎ ይኽእል እዩ ነዳዲ ኣለዎ ካልእ ኣለዎ ካብኡ ይረክብቲ ገንዘብ ኩሉ እዚ ንሪኦ ዘለና ምናልባት ሕጂ ንኤሮፓ ከቢድ ኣሎ እንድሕሪ ኢልና ዝኸበደ ብሕጂ ክመፆም ስለምንታይ ሃገራት ዓረብ ነቲ ጌም ተረዲዮም እዮም ብዙሕ ፀጋታት ኣለዎም ገንዘብ ኣለዎም ነቲ ሕጂ ዝመፅእ ዘሎ ቴክኖሎጂ ናይ ኣርቲፊሻል ኢንተሊጀንስ ድዩ ክላውድ ኮምፒውቲንግ ድዩ ሶላር ኤነርጂ ድዩ ገለ ንኩሉ ብገንዘቦም ገይሮም ነቲ ቴክኖሎጂ ማስተር ይገብርዎ ኣለዉ ነቲ ቴክኖሎጂ ቅድሚት ተመፂኻ ድማ ንሱ ንበዓል ገንዘብ የምፃልካ ኤኣይ ንኣብነት ንብዙሕ ነገር ክቕይር ዝኽእል እዩ ዝበሃል ስለዚ ኣብቲ ዓውደቲ ጎይኻ ለውጢ ክትገብር ተኽኢልካ ቴክኖሎጂ ኢንቨስት እንተጌርካ ገንዘብካ ኢንቨስት ተጌርካ ቅድሚ ሕጂ ክንምንታይ ድሕርካ ነርካ ብዘይገድስ ንቅድሚት ከምፃካ ዝኽእል ኩነታት ንርኢ ኣሎ ስለዚ ኩሉ ዝረአ ዘሎ እቲ ኩነታት እዘን ሃገራት ዓረብ ነቲ ገይም ተረዲዎን ከም ዘለዎን ገንዘብ ድማ ዝደለኻዮ ነገር ክገዛልካ ከም ዝኽእል ንዑ ተጠቂምካ ድማ ንቅድሚት
መመሊስ كانت ዘለካ ብኮታትና ሸፈንካ ንኽድ ከይድ ይሕግዘካ ስለዚ ኣብ ከባቢ እዚኦም ምህላውና ንዓና ኣድቫንቴጅ ክህልዎ እዩ ቀደም ከባቢ ኤውሮጳ እንተለካ ኣድቫንቴጅ ተነይርዎ ምስ ግዜ እዚ ሃገራት ዓረብ ብፍላይ እዚ ጋልፍ ስቴትስ ዝበሃል ናይ ቱሪዝም ስሕበት ክኸውን ኣሎ ናይ ቢዝነስ ስሕበት ክኸውን ኣሎ ኢማራት ተኸይድኩም ሕጂ ንኣብነት ከም ኣብነት ክነግረኩም ኣብ ነፍሲ ወከፍ እዚ ኣብ ኤውሮጳ ትነብር ዘለካ ወላ ሓንቲ ከም ዘይትፈልጥ ኮይኑ ይስምዓካ እቲ ቴክኖሎጂ ኣብኡ ዘሎ እቲ ሓብታዊ ዘሎ እቲ መኻይን ሰብ ዝዝውሮ ዝፍሉይ መኪና ምርኣይ ኣብ ካልእ ፍሉይ ፈራሪ ድዩ ለምቦርጊኒ ድዩ ገለ ከምዚ ሮይስ ሮይስ ገለ ድዩ ገለ ክትርኢ ከለካ ፍሉይ ዝመስለካ ኣብ ስዊስ ዝቕመጠና እዙይ ሃብታም ሃገር እዩ ግን ኣብ መዓልታዊ ኮንካን ከም ትርኢ ኣብ ዱባይ ውፅእ ምስ በልካ ከይትርገፅ ኢኻ ትፈርሕ ብኸም እቲ ሃብቲ ብዝሒ ዘሎ ማለት እዩ ኩሎም ደቂ ስዑድያ ጥራይ ደቂ ኢማራት ጥራይ ኣይኮኑን ከምኡ ካብ ደገ ዝኸዱ እዮም ካብ ኤውሮጳ ዝኸዱ ብዙሓት እዮም ዘለዎም ካብ ዩኬ ዝኸዱ ካብ መብዛሕትኡ ኤውሮጳ ካብ ኣሜሪካ ዝመፁን ኣሎ ካብ ካናዳ ብብዝሒ ካብ ኣስትራልያ ከምኡ ስለምንታይ ካብ ታክስ ዝኸድሙ ዘለዉ ስለዚ እዚ ዕድላት እዚ ነቶም ድሕሪት ዝመስሉ ዝነበሩ ቀደም ኣዝዩ ንቕድሚት ዘምፅኦም ዘሎ መጠን እቲ ኢንቨስት ዝገብርዎ ዘለዎ ድማ መሊሱ ንቕድሚት ክደፍኦም ከም ዝኽእል ዝንገር ዘሎ ቻይና ድማ ነቲ ገይም መመሊሳ ትውስኸሉላ ከምዚ ክንብለኩም ፀናሕና ስለዚ it's a very very interesting time altogether. Now, I've been covering the rise of BRICS for several years now, and it's incredible to see the momentum this organization is having, but most importantly, the interest from countries around the globe. Everywhere from Africa to Latin America, the Middle East to Southeast Asia, the vast majority of countries around the world are pro-BRICS and want to escape a world dominated by the US dollar. Again, the BRICS بحال دما بزح هجرات عالم بفلا هجرات أفريقيا نسبة يوزن برين نجد إن تي بريكسي لو تخجبر له يبلانيرن كغلط فعله سجمت كوسد له بريزنت سياس بزح زي لوي تي كابز ربا حليفه نفس سجمت خيدا له تاك خيدا ناتومي بنيرو هجرما تبريكس بحال بقول طبعا نعبي بحزب النعبي سقطات نعبي سجمتنا وسداب زخدر له أتي زنبرش جرام مفتاح عبقدر كله يخل إحنا دما كمير تراويان بتسبق حنقو فايدنا نتسبيو بزيادة جن نحن بقولنا أنا تجز جبر زلوك طبعوي revolution كنت كملوا لنا. Establishes the Strategic Bitcoin Reserve, a federal initiative to ensure that the United States holds a meaningful position in the most important decentralized financial network on Earth. With an eye to fiscal responsibility and innovation, the legislation outlines a plan to phase in the acquisition of up to 1 million Bitcoin, or roughly 5% of its total final supply. Over Bitcoin Act. دائما زبلو زلو كونغرسمان ناي أبال ناي كونغرس ناي أمريكا يو بتي منكس أمريكا كبيتكوين 1 مليون بيتكوين كجز يحسب كم زلو يزنقر the day this happens زكنا تازقات ملو عبي لو تكوني أبتعداقا دونالد ترامب دما أنا دك أصل زكاتلهم زلو في لايت إيريك ترامب معلتاوي بزعبا زعودزي أبوس جبر دونالد ترامب دما ندوك سمعيو الواخ جبريو سقط جبريو دفيت كجبريو درو يجبرالو تلوت دما أبكو طبعا هنرينا أتوم أبزع عودتهم كسقص زلهم أستوعيلكم تتنكركم تليتكم تمراميركم سقم تكتوزدو تم توزدو زلهم دما كتكسولية تحساس بكم نملس نفسه بانا ሁላችንም አጥፍተናል እውነት ለመናገር እስበቃ ምን ልበት ጊዜ ደርሶ ይሆን የሚል ጥያቄ ጭንቅላቴ ውስጥ ይመጣል ተላለቅን አይደል ተባላን አሁን በቃ እንልም በቃ ከዚህ በኋላ ደም መፍሰስ የለበትም ማለት የለብንም አይ ቲንክ ብዙ አመት ፈሷል አይደል ደም በዚህ ሀገር ለበርካታ አመታት አሁን በቃ ምን ልበት ጊዜ የደረሰ ይመስለኛል ከዚህ በላይ ደግሞ ወደ ደም መፋሰስ ልዩነታችንን ቀደም ፕራይም ሚኒስተር እዚ ኃይለ ማርያም ደም ክሳብ ማዓሲና ክንፋሰስ የአይ አኽለና እንዚ ኩነታት እዚ ንዑባ ንመሃር ካብ ጌጋና ንዑባ በጃኹም እዩ ዝብል ዘሎ ኩሉ ለባም ዝኾነ ኣብ ኢትዮጵያ ከምኡ እዩ ዝብል እዛ ሃገር እዚኣ ናበይ ገፃያ ትኸይድ ዘላ ኣይስልችወና እንዲ ደም ምፍሳስ ሕጊ ኣልቦነት ሽግር ናይቲ ዓዲ ድማ ወሰን የብሉን ኣብዚ ስምዑ አይ ቲንክ እቲ ለውለስነስ ኣብ ተዓዲ ዘሎ ምናልባት ክንገለገለ ይኹም ናብኡ ትኸዱና ጥንቃቄ ክትገብሩ ከም ዘለኩም ይዘው ትላንትና ወረታ ከተማ ላይ በጣም ጉድ ነው ያየነው የ5 ዓመት ህፃን ልጅ ምንም የማያውቅ ልጅ አግተው ይዘው እናቱን ብር ተደራድረው መክፈል ያልቻለች ዳሃ ስለሆነች ብቻ ቆራርጠው ስጋውን ሜዳ ላይ ጥለውታል ጉድ አሁን ነው ለቅሶ ደርሼ የመጣሁት የልጁን ልብስ የትንሽ ልጅ ልብስ ብታየው ራሱ እንባችሁን አትችሉትም Oh my god this is crazy man
ስለዚህ እቲ ሽፍትነት ሕጊ አልቦነት ንገንዘብ ክትብል በቃ ንሰብኣ ኣሲርካ ጨጨዊኻ ብምሓዝ ገንዘብ ሃበኒ ትብል እቲ ዝበሃል ዘሎ ድማ ገንዘብ ክብ ዓቕሚ ኣብ ዘይብሉ ግዜ ድማ እዚ ንሰምዖ ዘለና ኣሰቃቂ ዝኾነ ግፍዒ ኣብ ልዕሊ እቲ ህዝቢ ትፍፅም ማለት እዩ እዚ ከዓ ንምንታይ እዩ ኣብ መወዳእታ ብፍላይ ሞራላዊ ድንዛዘ ዘጋጠመ ሕብረተሰብ ሕማቕ ነገር ኣብ ምግባር እዩ ዝወፍር እዚ ከዓ እንታይ እዩ ብሕማቕ ነገር ገንዘብ እንታይ ኢና ንርኢ ዘለና ኣዲስ ኣበባ ንኣብነት ሃብታማት ከም ድሌቶም ዝነብሩ ክቡር መኪና ዝዝውሩ ምዕቡል ሂወት ዝነብሩ ዝመስሉ ከማ ዓይነት ሂወት ክትነብር ሰሪሕካ ክትበፅሐ ይትኽእል ኢኻ ደሞዝካ የብፅሓልካኒ እንታይ ክትገብር ኣለካ ሕማቕ ሽፍትነት ክትጅምር ክትክል ኣለካ ሃብታም ክትመስላው ስለዚ ጨዊኻ ዲኻ ጨፍጪፍካ ዲኻ ሰሪቕካ ዲኻ ኣታሊልካ ዲኻ ሃብታም ክትመስል ኣለካ እቲ ኩነታት ድማ ንኸምኡ እዩ ዝምችእ ሕጊ ኣልቦነት ድማ ካብ ግዜ ናብ ግዜ እናደየበ ይኸይድ ኣሎ እቲ መረረ ናይቲ ህዝቢ ድማ ካብ ግዜ ናብ ግዜ እናዘለለ ይኸይድ ኣሎ ዝስምዑ እጂ ግን ኢትዮጵያ ውስጥ እየተካሄደ ያለው እኔ በጣም ነው የሚገርመኝ አንዳንዴ እና ከቻልክ ከዚች ሀገር መንቅረህ አስወጣኝ አሜን አሜን በሉ በጌታ በኢየሱስ ስም እንዴት ነው የት ሀገር ሄደን እንስራ የት ወተን እንስራ እንጂ ምንም ሳናረግ ምንም ሳታገባ ፍሬቻ ላበራ ማለት ሲገባ ፍሬቻ አብርቻለሁ አረ የት ነው የሚካሄደው መስራት ካልቻለን መስራት ከም ትሪእዎ ዘለኹም እቲ ህዝቢ ኣብ መረረ ናቱ ኣመና ጥርዚ ደይብ ዘሎ ብቪድዮ ሬከርድ ጌርካ ኣብ ኢትዮጵያ ብከምዚ መንገዲ ኣብ ከቢድ እስር ቤትን ካልን ክታቱ ትኽእል ኢኻ ግን እቲ ህዝቢ ዓቕሉ ምስ ፀበቦ ቴሌፎን ካብ ኢዱ ስለ ዘሎ መተንፈሲ ዝገብሮ ዘሎ ምስ ተዛረበ ድማ ናይ ኩሉ ህዝቢ ስምዒት ናይቲ ፍርሂ ዘሎ ስምዒት እውን ስለ ዝኾነ እቲ ቪድዮ ቫይራል እዩ ዝኸይድ ቫይራል ስለ ዝኸይድ ድማ ሚድያ ካፕቸር ይገብሮ ከም ትሪእዎ ዘለኹም ብብዝሒ መንእሰያት ንኣብነት ተምሃሮ ዩኒቨርሲቲ ኣብ ብዙሓት ዩኒቨርሲታት ተቃውሞ ይገብሩ ኣለዉ ሓድሽ ሕጊ ምትትታዊ ይግበር ኣሎ ወይ እውን እቲ ብርሃኑ ነጋ ሓድሽ ሕጊ ተኣተትሎ ገለ ዝብል እቲ ዘረባ ግን ኣብ መወዳእታ ምስቲ ዘሎ ፀቕጢ ናይ ሕብረተሰብ ምስቲ ዘሎ ሽቕለት ኣልቦነት መፃኢኻ ፅቡቕ ከም ዘይኮነ ዝረኣየካ ኣብ ገዛኻ ስድራኻ ድርቁስቁስ ዝብልዎ ዘለዎ ኩሉ ኣብ ግምቲት ኢኻ እታ ሃገር ልክዕ ከምዚ ቮልካኖ ቅድሚ ምድያብ ምፍንጃሩ መርመር እናበለ ዝቕመጠልኩም እዩ ኣብ ከምኡ እዩ ዘሎ እቲ ነገር ክፍንጀረሉ ዝኽእል ኩነታት ካብ ግዜ ናብ ግዜ እዩ ዝኸይድ ዘሎ ንሕና ድማ ነቲ ኩነታት ንነግረኩም ኣለና ምክንያቱ ብዝንቡዕ ኣተሓሳስባ ናይ ኣዲስ ኣበባ ብቪድዮ ዝተቐድሐረ ርዩ ሰብ ኣብ ኣዲስ ኣበባ ምቾት ኣሎ ኢሉ ዝዛረብ ሰብ ኣሎ ወቻው ተጠንቀቑ ሕማቕ ከጋጥመኩም ኣይንደሊና ክትከዱ ትደልዩ ድሕሪ ኮይንኩም ጠጠው ከብለኩም ዝኽእል ሰብ የለን ግን ብብዙሕ መንገዲ ኢትዮጵያ ናብ ኢትዮጵያ ዝግበር ጉዕዞ ክትጥንቀቕ ከም ዘለካ ንሕና ዘይኮንና ወላ እቲ ንዓታቶም ዝፈትዉ ኢንስቲትዩሽንስ ከም በዓል ካናዳ ዝኣመሰለ ካናዳ ንኣብነት ኣብ ዝቐረባ ሚድያ ናይ ኢትዮጵያ ደውፆ እዩ Canada warns citizens to avoid several Ethiopian regions over security and health regions. እዚ ናይ ጥዕና ፀገም እውን ኣጋጢሙ ኣሎ ስለዚ መንግስቲ ካናዳ ሰብ ክኸዶም ዘይብሎም ቦታታት ኢላ ገሊፃ ኣላ ስለዚ urging them to avoid travel to several regions of the country, especially to avoid all travelers to Amhara region, Tigray region, Benshangul Gumuz, Gambela, Sidama, and the following zones in Oromo, North Shawa, West Walaga, Galazazi, and Hagar, the Valentais, the Vahaki, Zagarimi, Zuhulu, Abzibotatazi, Kate Hoduzville, Matankata, Canada, Yakam Zalais in Garzolo. እቲ ዘሎ መረረ ድማ ብኩሉ ክንሪኦ ናብቲ ፖለቲካዊ ቀውሲ ተናቐልና ዝስምዑ ዛሬ የመጨረሻ ደብሮኝ የመጨረሻ ከፍቶኝ በጣም ባይተዋርነት ተሰምቶኝ ነው ከመብራት ኃይል የወጣሁትና ለማንና ቤት እንደሚባል አይታወቅም ማን እንደሚሰማኝ አላውቅም ማን መፍትሄ እንደሚሰጠኝ አላውቅም ይሄን ቪዲዮ የሚደርሳችሁ ሰው ግን ባለስልጣን በመብራት ኃይል ባለስልጣን የምታውቁ ወይ የሚመለከተውን አካል የምታውቁ ሼር አድርጋችሁልኝ መልስ ፈልጋለሁ እኔ በቃ ካይምሮ በላይ ነው የሆነብኝ በአንድ ወር ውስጥ 10000 ኪሎዋት ቆጣሪሽ ቆጥሯል ተብዬ የመብራት ቆጣሪ ቆጥሯል ተብዬ 54780 ብር አካባቢ መጣብኝ ከታምጥቼ እንደምከፍል መድኃኒዓለም ነው የሚያውቀው 54780 ብር 55000 ብር ማለት እና ተናገሯቸው በቃ ልክ ነው ቆጣሪው አይሳሳትም ሲስተሙ አይሳሳትም 10000 ኪሎዋት ለአንድ መኖሪያ ቤት ወፍጮ ቤት አይደለም ፋብሪካ አይደለም ምን ሰርቼ ነው
حتى سبات بس هكي زوزبي دي بسنتي سحقنا يبلو اب صبغ اي سحقنان صبغ اي كونن بحفشا انت تبلدلا اتينا الكتريك واغا اتي من هار واغاتات ناي تاكسس ويبن VAT تبعال فاليو تاكسس تقال بزوحي يوسخو زلهم زبلو اذا سب زياده ما بغزاي فابريكا كوي كون زلن ترى غزاي زلن ግን حساب 55 شع كبابي برن كخفل مچينو لا تبلدلا نمان كان حتى كاز حتى سب يلن سلازي انت تبلدلا حجزون بجاهم نزا فيديو زياده تزم الكتو كتبصحوا لكم شير قبروا لا تبلدلا اب هاجركا ابت كبابي خاص نمان كم تزارب صقم تغاتي مكام اسمن كم ترداداون زيت فلطلو كنتات يزلو يزبال ولا توم تاكس كنكفل ندلي كومي دغات ما نايلوم يم زماررو شجركا نختزارب شجركا نفتحكا زخل سب يلن دموز وحد سلو زغونه جلس قبلكا زخل سب يلن it's just the problem is بتاع زلو ጽቡቕ ኣይኮነን ክትስሕቀሉን ገለ መለን ግን it is what it is man ኣብዚውን ናይ መወዳእታ እዚኣ ሰሚዕና ናብቲ ፖለቲካዊ ኩነታት ክንሰግር ኢና እዚህ የተጠማ ብር እንደዚህ የተራበ ስርዓት እኔ ሰምቼ አይቼም አላውቅም። ታቀሳቅላችሁ ይሆናል እየሰሙን ከሆነ የመንግስትን ሰዎች ማለት አፋችን ላይ እና አፍንጫችን ላይ ቆጣሪ ገጥሞ ላየሩ ብቻ ነው የቀረው ላይ ለምን ተነፍሰው ወደ ውጭ ለምን አስወጣውና ወደ ውስጥ ለምን አስገባው መቁጠር ብቻ ነው የቀረው። በየትኛውም ዘርፍ ስትይ እቲ ብግብርን ብገለን ስለዘጨና ነቆም ተሪፍ ወዘለሲ ነትነቶም ፍሶ ዘለና ኦክሲጅን ሲ ኮንታተረ ገይሩ ወይ ካብ ቆጻሪት ገይሩ ሲ ክንደያ ተንፊስኩም ክንደያ ኢቲኹም ክንደያ አውጽኹም ኢሉ ናቱ መኽፋል ጥራይ ተሪፍ ወዘለ ዝብሉ ዘሎ መቸም ዘስቕ ኣይኮነን ግን ታገላልጻናቶም ናይ በሐቂ ዘገርመካ ስለዚ እቲ ተስፋ ኣብታ ዓዲ ዘሎ ሳፎኬቲንግ ታክስስ እዚ ታክስስ ዝበሃል ፍላይ ዘይለመድዎ ናይ በሐቂ ከቢድ ዝኾነ ታክስስ ኮይኑ ከም ዘሎን እዚ ድማ ነቲ ተራ ሰባት ወይ ውነት ኣብ ድኽነ ዘሎ ሰብ ዝገደደ ሽግር ይፈጥረሉ ከም ዘሎን እዚ performative economics claims that the government collects money ruthlessly not to help the people but to show off to foreign entities and balance their books ስለዚ እቲ ዝግበር ዘሎ ልዕሊ ዓቐን ዝኾነ ታክስስ ነቲ ህዝቢ ንምድሓን ዘይኮነ ንIMF ገንዘብ ክእክብ ከም ዝኽእል ከርኢ ስለ ዝደሊ ዘሎ ምንታን ንክቕፅል ነቶም ህዝቢ ብገረሮ ሓኒቑ ሒዝዎም ከም ዘሎን ከምኡውን extreme wealth inequality ዳርጋ እቲ ሃብቲ ዘለዎን ዘይብሉን ጋብሲ ኣዝዩ ገጅፍ እዩ ኣብዚ እዋን እዚ ካብ 95% ናይቲ ህዝቢ ኣብ ዲቕ ዝበለ ሽግርን ድኽነትን ከሎ ውሑድ ግን ካብ መጠን ንላዕሊ ሃብቲ ሒዞም ኣዝዩ ፍሉይ ዝኾነ ሃብትን ብልፅግናን በለጭለጭን ይረኣይ ኣሎ ስለዚ ሆፕለስነስ ኤንድ ማይግሬሽን ከምኡውን ተስፋ ቁርፀትን ስደትን ዓብዪ መርኣያ ናይቲ ኩነታት ኮይኑ ዘሎ ሜጀር ፖርሽን ኦፍ ሂዝ ኣርጊመንት እዚ devaluation of the education ትምህርቲ ትርጉም ዘይብሉ ኮይኑ ኣሎ he points out that tragedy that 5th grade dropouts who migrate to an Arab country often ends up wealthier and more successful than educated person who stays in Ethiopia. ስለዚህ ኣብ 5 ክፍሊ ትምህርቲ ገዲፍካ ንስዑድ ዓረብ ዝኸደ ኣፀቢቑ ዝሓሽ ቁጠባ ክህልዎ ይኽእል ካብ ሓደ ተማሂሩ ዩኒቨርሲቲ ወዲኡ ዝነብር ኣብ ተዓዲ ስለዚ eating the figures in his conclusion he warns that the government specifically mentions the professor PP context that they will be managing to stay in power ስለዚ ቁጠባና በለጭለጭ ዝብል እዩ ከምዚ እናበልካት ነግሮም ግን ነቲ ዝብልዎ ዘለዉ በለጭለጭ ሰብ ክበልዖን ክሰትዮን ክነብረሉን ኣይክእልን እዩ ስለዚ እቲ ህዝቢ ኣብ ከቢድ መዋጥር ከም ዘሎ እዩ ዝንገር ውፅኢት ናቱ ድማ ምስቲ ወታደራዊ ኩነታት ዝኸይድ ዘሎ ድማ ኣብ ግምት እትዎ ፎር ኤግዛምፕል ኣብቲ ወታደራዊ ኩነታት እንታይ የጋጥሞም ኣሎ ኣብ ክልል አምሓራ እንታይ በፂሖም ኣለዎ ስምዑ በሚካሄደው ጦርነት ሰራዊታቸው በፋኖ የተደመሰሰባቸው አረጋ ከበደ የክልሉ ፖሊስ ለቀይ ባህር ለመዝመት እንዲዘጋጁ አዘዙ። የብልጽግና የአማራ ክልል ተወካይ አረጋ ከበደ በትናንትናው ዕለት ላገዛዙ የፖሊስ አመራሮች ባደረጉት ንግግር ወደ ቀይ ባህር ለመዝመት ተዘጋጁ፣ የእናንተ ጉዳይ የክልሉ ብቻ አይደለም ሲሉ ተደምጠዋል። ፍራቻ እየታየባቸውና የተናነቃቸው ከአብይ የተላለፈላቸውን ቀጥተኛ ትዕዛዝ ለአዛዦቹ የተናገሩት አረጋ አይደለም ቀይ ባህር የሚዘምት ባህር ዳር አግባቡ የሚጠብቅ ጦር እንደሌላቸው ይታወቃል። ተብዛዚው ሰባት ዚያቶም ከስዑና ይምክነብሩ መስለኒ እንታይ ዝብል ዘሎ ዝኻ ኣነ ክልል አምሓራ ፕሬዚደንት እዩ ነቶም ፖሊስ ንቀይሕ ባሕርን መምላስ ዝግበር ኩናት ተዳለወ ኢልዎም ኣሎ ወታደራት ተወዲኦም ብፖሊስ ገይሩ ክዘምት ዝበሃል ዘሎ እዚ ኸ ናይ በሐቂ ዘገርም ኩነታት እዩ እታ ሃገር ወዲቓቶ ዘላ ዝብልዎ ዘለዉ it's just ካብ ኩሉ ዳይሬክሽንስ እዩ ዝመፅእ እቲ ከምዚ ዓይነት ፀገም ንክንደይ ግዜ ክቐፅሎም ይኽእል ኸውን we don't know but this is becoming very increasingly normal ኣብ ኢትዮጵያ ካብ ግዜ ናብ ግዜ ናብ ዝገደደ ሽግር ይኸዱ ከም ዘለዉ
ኣብዚውን ከም ንሪኦ ዘለና መፃወቲ ገይሮም ኣለዉ ቶም ናይ ፋኖ ብሰራዊትካ ዘይሰለጠካ ሕጂ ድማ ሕሉፍ ሓሊፍካ ብምልሻታት ጌርካ ክትዕወት ትፍትን ኣለኻ እናበሉ ዝብልዎ ዘለዉ እዮም ስለዚ ሻዕብያ commentary for Eritreans or military you are going to have a lot of food expenses at work but don't waste time and energy buying them deepest ብሓፈሻ ብዙሕ መላገፂ እዮም ዝገብርዎም ዘለዉ ንኤርትራ ሲኣይ ብከምዚ መንገዲ ኸይድካ ንክልል ኣምሓራ ምስ ፋኖ ገጢምካ ክትዕወት ዘይከኣልካ ሕጂ ድማ በዚ መወዲ ከምዝን ጌርካ ናይ ኤርትራ ክትከይድ ጀዋር እውን ነዚኣ ፅቡቅ ገይሩ መሊስሎም ነይሩ I was reading at your article in which you presented 5 different scenarios on why a real war is less likely over the rhetoric. And one of the topics that you raised is the myth of military readiness. What is the real condition of Ethiopia's army today? And what makes you say so? And who does it fight for? ኣብቲ ኣገዳሲ ኣርቲክል ጽሒፍ ነይሩ ኣብቲ ኣርቲክል ናትካ ድማ እንታይ ትብል ኢትዮጵያ ወተሃደራዊ ድልውነት ከም ዘሎ ኣብዙሕ ግዜ በቶም መራሕቲ ዝዝረብ ፅንፅዋይን ጆክ ከም ዝኾነ ኢኻ ትነግር ንተሃዲድ ኢሎ እምበር ብተግባር ክኸውን ዝኽእል ኣይኮነን ኢኻ ትብል ካብ ምንታይ ተበጊስካ እዩ ዝብል ሕቶ እዩ ዘሎ As you mentioned at the beginning, the core advice of the article is to not draw your weapon, your sword, if you are not ready and willing to use it. I think that's what Abiy did. As we all remember, over the last maybe 2 years, 2.5 years, 3 years, he's been talking about access to the sea. ጀዋር መጽሓፍቲ ከም ዘንብብ በዚኻ ትፈልጥ ልቦና ኣሎ እንታይ ዝበሃል ነቲ ጉራዴ ናትካ ካብቲ ቦትኡ ሲ ክትጥቀመሉ ምዃንካን ስጉምቲ ክትወስደሉ ምዃንካ ሬድ ኣብ ዘይኮንካሉ ግዜ ካብ ቦትኡ ከተውፅኦ የብልካን ምክንያቱ እንድሕር ኣውፂኻዮ ከይተጠቀምካሉ ክትመልሰ ይትኽእል ኢኻ ከምኡ ዝበሃል ኣዘራርባ ኣብ ወታደራዊ ኩናት እንታይ ማለት እዩ ኩናት ክገብር የልካ ጉራዴ ካብ ቦቱ ምውፃእ ኣይኮነን ትርጉም ናቱ ኩናት ክገብር ክወርር እየ ትብል ቃል እንድሕር ኣውፂኻ ዋላ እውን ንስኻ እንተዘይጌርካ እቲ ፀላኢኻ በታ ዝበልካዮ ሓደጋ ንስኻ ኣይተዳልኻን ዋላ ንከትሕሱ ኢልካ ኢልካ ትኸውን ንሱ ግን ስጉም ትወዘልካ ክእል እዩ ስለዚ ዓብ ጌጋ ፈፂሙ ከም ዘሎ ኣብይ ኣሕመድ ብተደጋጋሚ ዝገልፅ ዘሎ ሕጂ በቲ ውፅእዎ ዘሎ ንኩናት ክኣቱ ከም ዝኽእል ዝገልፅ ብዙሕ ነገር ኣሎ እንተዘይገይርዎ ግን ኩናት ክተርፈ ኣይኮነን ብኩሉ መንገዲ ትሽግር ኤርትራ ክትወረዎ ይገልድ ኣይኮነሲ እቲ ኣውፅእዎ ዘሎ ኩነታት ንኩናት ጌና ካብ ኩናት ከም ዘይዕርፍ ክገብሮ እዩ ዝብል ዘረባ ኢና ንርኢ ዘለና ወልሲ እንታይ ዓይነት ሰራዊት ሒዝካ ኢኸ ክንዲ ዝፈኸራ ንዝብልካ ሰራዊት ናይ ኢትዮጵያ እንታይ ከም ዝመስል ኣብ ስምዕዎ ኢትዮጵያ መከላከያ የሚባል አለ እንዲያው ሆነስትሊ እንነጋገር ሆነስትሊ እንነጋገር የትኛው መከላከያ ነው የኢትዮጵያ መከላከያ የሚባለው ይሄ ህዝብ ላይ ድሮን ምንድን ነው ማህበርም ላይ ብናገኘው ቤተክርስቲያንም ብናገኘው ደምረን እንጨፈጭፋለን የሚል መከላከያ ነው መከላከያ ነው የትኛው መከላከያ ነው የማነው ፍኖተ ሰላም ነው መራዊ የሚባል ከተማ ወጥቶ ራንደምሊ ብሓፈሻ ከም ትብልዮ ዘለኹም እቲ ብልፅግና ሰራዊት ናቱ በዚ ክምካሕ ከም ዘይብሉ ኣዝዩ ሞራሉ ዝወደቐ ንሲቪል ህዝቢ ዘሰራጩ ዝኾነ ይኹን ቁም ነገር ዘይብሉ እንትርፎ ንህዝቢ ምብስባስን ቤተክርስቲያናትን ተራ ሲቪላዊ ዕላማታትን እና ጨፍጨፈ ዝነብር እምበር ፍሉይ ወታደራዊ ዶክትሪን ወይ እውን ፍሉይ ወታደራዊ ብቅዓት ዘይብሉ ሰራዊት ከም ዝኾነ እዮም ዝነግሩ ዘለዉ ብፍላይ ድማ ጀዋር ኣብዚኣ ኣነፂርዋ ነይሩ ነዚኣ have a sovereign access to the sea. And I thought that was very dangerous. I thought that was misleading the nation. I thought that was misleading. Went way further than he did before the session he attended. In that speech, it was a quite dangerous speech because he went way further than he did before, clearly indicating how easy it is to crush the Eritrean forces for Ethiopia and to capture the port and make Ethiopia. እንታይ ዝብል ዘሎ ብሓፈሻ እዛ ኣርቲክል ክፅሕፋ ዝገደደኒ ኣብዚ ናይ መወዳእታ ኣብ ፓርላማ ኮይኑ ዝተዛረቦ ኣብይ ኣሕመድ ካብቲ ቅድሚ ሕጂ ዝብሎ ናብ ዝገደደ ደረጃ ትዕቢትን ተሃዲድን በፂሑ ከም ዘለዎን ንኤርትራ ክሳብ ክንደይ ቀሊል ምዃኑ ነቲ ኩናት ንምውዳእ ክሳብ ክንደይ ብቐሊሉ ክውድኦ ዝኽእል ከም ዝኾነ ጃሕራ ዝተሓወሶ ዘረባ እዩ ተዛሪቡ ስለዚ እዚ ኣካይዳ እዚ ድማ ነፍሱ ዝኻለ ሓደገኛ ኣካይዳ ምዃኑን ብከምዚ መንገዲ ንሃገር ክትገልፅ ምጅማር ድማ
ንጥፍኣትካ ዘቀላጥፍ ጉዳይ ምዃኑ እዩ ብዙሓት ከማን ኣብዚ ነታ ቪድዮ ቆቆሪፆም ሼር ገብርዋ ኣለዉ ነታ ውጊያው ከተነሳ የተከበረው ምክር ቤት ውጊያው ከተነሳ ውጤቱ ግልጽ ነው ውጤቱ ከዛ በኋላ አይሰራም አሁን አለመጀመር ማለት ነው አሁን ውጊያ እንትና ያግዘኛል የሚባል ነገር ሰው እንዴት ዩክሬን እያየ ፓለስቲንን እያየ ስለማገዝ ያወራል ማንም አይሞትልህም ሞራል ይሰጣል እንጂ አይሞትልህም መጨረሻ የምትሞተው አንተው ነው አያዋጣም የኛ መልእክት ለኤርትራ መንግስት ኤርትራውያን ወንድሞቻችን ናቸው ከነሱ ጋር ውጊያ አንፈልግም ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሆኑ ስለዚህ ኣብ ልዕሊ ኤርትራ ዘለዎ ንዕቀት ደረጃ ኣብ ዝሓለፈ መንገዲ ከም ዝተዛረበን እዚ ድማ ነታ ሃገር ንሱ ዝመርሓ ዘሎ ዝለዓለ ሓደጋ ምዃኑ ምናልባት ንእሽተይ ኣብነት ክትኮነ ትብል ክነግረኩም ንእሽተይ ኣብነት ሕጂ እንታይ ኢሎምና እቲ እንታይ ሽሙ ተቕራብና መጥፋዕቲ ክንገበር ኣብተን ማዕስከራት ናይ ኢትዮጵያ ኣብኡ ዘለዋ ድሕሪት ሓሊፍና መጥፋዕቲ ክንገብር ኢና ኣብኡ ውዒና መጥፋዕቲ ከምኡ ክንጅምር ኢና ንሕና ብኣርበድየን ብእንታይ ሽሙና ንጅምር እምበር ብነፈርቲ ብደብዳብ ድሕራይ ጠላኢ ንክገደፎ ትኽእልና ብከምዚ ዓይነት ኣይኮነን ዓቕሜና ሕጂ ይኮነን ንሕና ብከምዚ ምስበናዮም ተገሪሞም ኣይኸውንን ኢሎምና الجنرال يخونين لنا برضو دحنا احنا مدامنا دي اذان معسكرات مجمرين هجمنا ساعة ربع غدا نوداننا كابون دحريت تي بطرفي شيخنا الداقمو الى قال تبعنا مدبكم يهود قليل نحن مودعتا تنكتاتين ورنا تنكتات دان كوبونا مثوم ترددنا 4 تنكتات حدشتي والله كنتاتي ددينا انت شمو እዚኦም እዮም ቶም ጀነራላት አሜን these people I hope ነዚ ሓንጎልና እዚኦም ኮፒ ክግበር ይከኣል ይኸውን and I really hope ኤርትራ ነዚ ሓንጎልና እዚኣቶም ቀዲሓቶ ክትከውን ከምዛ ዝበልኩም አንተቦ እዚ እንሪዮ ዘለና እዞም ወታደራዊ መኮንናት ናይ ኤርትራ ወይ ላዕለዎት ወታደራዊ መራሕቲ ናይ ኤርትራ ምናልባት ቁርብ ዕድመ እንተሂቦም ወላ ብኣይ ጌርካ ተሓንጎሎም ሲ ክሎን ክንገብሮ እንተንኽእል እውን ኣና ይምፀላእኩን this is a huge resource ኤርትራ ዓብይ ፀጋ ናታ ኣብ ወታደራዊ ፍልስፍና ናታ ጽቡቕ ነገር ሰራዊት ኣብ ትሕቲኦም ተመልሚሎም ንሙሉእ ዓመታት ኣብ ትሕቲኦም ዝተንቀሳቐሱ ሰራዊት ኣሎ ስለዚ ተወሪሱ ንክኸውን ዘሎ ተኽእሎ ተስፋ ኣለና እንተወሓደ ግን ገለ ካብቶም ናሽቱ ጀነራላት ዝበፅሑ ክንርኢ ደስ ምበለና ኣነ ንሶም ከለዉ ብሂወቶም ከለዉ ብሓፈሻ እዚ ናይ ጀነራል ስብሓት ድሕሪ ብዙሕ ናይ ሕክምና ናይ ጥዕና ፀገማት ተመሊሱ ዝኸደ ዘሎ ኩነታት ክንርኢ ከለና ሞራል ናይ ህዝቢ ኤርትራ ሞራል ናይ ሰራዊት ኤርትራ ዓብ ክኸውን ከም ዝኽእል ግምት ኣለኒ ብሓቂ ደስ ዘብል እዩ ንቐፅል ካልይቲ ኣገዳሲት ኣርእሲ ዘላ እውን ዝብልዋ ዘለዉ ሰብ ኢትዮጵያ የባህር በር ጥያቄ በአካባቢው ጸጥታ ላይ የሚኖረውን እንድምታ በተመለከተ አሜሪካ ግምገማ ስታደርግ መቆየቷና አሁንም በማድረግ ላይ መሆኗን የዲፕሎማቲክ ምንጮች ገለጹ። የአሜሪካው ፕሬዝዳንት ዶናልድ ትራምፕ የአፍሪካ ቀንድ ልዩ መልእክተኛ አምባሳደር ማሳድ ቦሎስ የኢትዮጵያን የባህር በር ጥያቄ በተመለከተ ከተለያዩ ወገኖች ጋር መወያየታቸውን መረዳት ተችሏል። አምባሳደር ማሳድ ቦሎስ የኢትዮጵያ የባህር በር ጥያቄ በኃይል የተደገፈ ሊሆን ይችላል የሚል ስጋት መኖሩን መነሻ በማድረግ በኢትዮጵያና ኤርትራ መካከል ከም ትሪእዎ ዘለኹም እዚ ፍሉይ ልኡኽ ናይ ዶናልድ ትራምፕ ብዛዕባ እቲ ጉዳይ ናይ ቴማ ናይ ኣፍደገ ባሕሪ ኣቢይ ኣቅድዎ ዘሎ ብዙሕ ርክባት ይገብር ከም ዘሎ እዩ ዝንገር ስለዚ analysts held discussions with former Ethiopian Eritrean officials, Western diplomats and experts about Eritrea's separation, the Eritrea war, post-war dynamics, and Ethiopia's current sea access request. ስለዚ ነቲ ኩነታት ንምጽናዕ مستقد محجنا تكونتات زفلتو زنبرو يراهبكم زلو يزنقر زلو زبلو زلو. In these discussions references were made to Herman Cohen's explanation of the 1991 but Herman Cohen's balaptina tesan 2009 حدن زنبر of London زقبر زنبر agreements Assad was initially considered for Ethiopia but Meles Zenawi insisted Assad belonged fully to Eritrea shaping today's ስለዚ ኣብቲ ሽዑ ዝግበር ዝነበረ ባዕሎም ዝገብርዎ ዘሎ ድራማታት እዚ ብሓፈሻ ኤርትራ 34 ዓመት ናይ ናጽነት ኣምፅኣ ሓሊፋላ ዝኾነ ይኹን ኣብ 91 ካብ ሰውራ እናመፁ ከለዉ ኔጎሽየት ዘይገበሩ ሎሚ ናጽነት ረኺባ ሉላውነት ኣረጋጊፃ ትኸይ ዘላ ሃገር ብዛዕባ ኣፍደገ ባሕሪ ንድሕሪ ተመሊሱ ሓድሽ ኔጎሲዬሽንስ ክግበር ይኽእል እዩ ዝብል እምነት የለን ግን ኦፍኮርስ ነቲ ናይ ህውተታ ኣካይዳ ናይ አብይ አሕመድ ኢንተርቴይን ንኽገብሩ ዝገብርዎ ኩነታት ኢና ንርኢ ዘለና ኣብዚ እስከ ንመለስ ክልተ ነገራት ኣለዋ
ብዛዕባ እዚ ባሕሪ ዝብልዎ ዘለዉ ዲፕሎማስያዊ ሕቶም ዝሓቱ ግን እንድሕር እሱ ዋላ ተዘይተዓዊቱ ግን ባሕር ናይ ግድን ናይ ግድን ኢሉ ናይ ግድን እዚ ከዓ ብዲፕሎማስያዊ ወይ ብግድስቲ ባሕር ንወስደና ኢሉ ሕዚ ግን እንታይ ዝብል ነይሩ ዲፕሎማስያዊ ቋንቋ ግን ያው ናብ ወግናቲ ናብ ብሓይልና ኣቲና እዩ በቃ ወይ ብግድን ተጥቅልል ዝበለት ወይ ብፍትየት ወይ ብግድስ ክንወስድ ኢና እዩ ቅድሚ ሰሙናት ነበረት ግን ብግዲ ክንወስድ ኢና እዩ ሕዚ ለኣብነት ሎም መዓልቲ ሴት ዝኾነ ኣጀንዳ ክነግረካ ብዳ ብልፅግና ናይ ብልፅግና ኣክቲቪስታት ዝተዋሃቦ ናብ ዓሰብ ጥራሕ 3 ሚልዮን እግረኛ ሰራዊት ከኣቱ ምድላዋት ወዲዩ ልብል ኣጀንዳ ሴት ገይሮም ኣሎ ሕዚ ለኣብነት ማለት እዩ ተረዲእኸን ከምዚ ዓይነት በብመዓልቱ ፍላክቹዌት ስለዝገብር ስለዝቀያየር ናይ ብልፅግና ኣጀንዳ መዓልታዊ ቆሎ ጥቁጥቁ ኣጀንዳታት ሴት ስለዝገብር ጥቅልል ዝበለ ኢሜጅ ክትወይክን ሕዚ ብግድና ኣቲና ኢሉ ሕዚ ወይ ብዝልዝብ ወይ ብግዲ ከዓ ላምዋል ወሪዱ ኣሎ ቀፂሉ ከዓ ብልዝብ ቀፂሉ ከዓ ኣይ ዓሰብ ናይ ኤርትራ ግዛእታዊ ሓድነት እዩ ዓሰብስ ህዝቢ ትግራይ ለህዝቢ ኤርትራ ከም ዝሃቦም ተገይሩ ናሬት እዩ ዝግበር ዘሎ ባዕላት ኤርትራ ምስ ዓሰባ እኮ ምልክ እዩ ኣቢሉ ሃይለ ስላሴ እኮ ብኮንፌደሬሽን የመሓድራ ነይሩ ተዓሰብ እውንስ ምስ ኤርትራ ገይሩ ማለት እዩ ሃይለ ስላሴ ደርግስ ዓቕሚ የብልናን እሞ ንደራደር እኮ ይብል ነይሩ እዩ ኣብ መጨረሻ ናይ ውድቀት ዘመኑ ደርግ ባዕሉ ተረዲእካ እንዲያ ቅድሚ ንሕና ናብ ኣዲስ ኣበባ 4 ኪሎ መሓዝናስ ኤርትራ ነፃ ወፅያ ኣላ ብቃልሲ ህዝቢ ኤርትራ ሱልካ ዘይኸውን ፅውይ ፅዋይ ህዝቢ ትግራይ ልምፅል ህዝቢ ትግራይ ብኢትዮጵያውያን ዝረአየሉ ዓይነት ናይ ጥርጣረ ዓይኒ እዩ ይብለካ ኣሎ ስለዚ ልክዕ ሕዚ ላቤት ከደላ እዛ ናይ ዓሰብን ናይ ኣብይ ኣሕመድን ከይዲ ታመልክዓ ልክዕ ከምታ ናይ ሃርጌሳ ናይ ሶማሊላንድ ከማያ ትኸውን ዘላ ሶማሊላንድ ተስታውስቲ ኮይንካ እንኳን ደስ አላችሁ ወደብ አገኘን ኢሉ ሰበር ዜና ተዛሪብ ኸም ይህዝቡን ሕዝሞ ጎድፎ ይኽእልቲ ናብ ጎድፎ ይኽእልቲ ጥራሕ ዘይኮንስ ሓንቲ ኣነ ደጊመ ውዚውን ይነግረካ ኣለኹ ናብ ኤርትራ ሓንቲ ጥይት ይተኩስ ልክዕ ከምታ ኣወል ናብ ትግራይ ሓንቲ ጥይት ይተኩስ እሞ ኣብይ ድሮን ኤርትራ እንታይ ከም ዝገብራ ክንርኢና ኢሉ ኣነ እውን የለካ ኣለኹ ትኽክል እዩ ኣወል ናብ ኤርትራ ሓንቲ ጥይት እሞ ሓንቲ ስዳሮይ ኣብይ ኣሕመድ ሽዑ ኣብ ስልጣን ፀንሐላ ግዜ ማክሲመም ሓንቲ ወርሒ ይብለካ ኣለኹ كم نريها زلنا زربان أي برهانة أبوانا أزي أقداسي زربايا سلزي نغتب ناي تقرأي كان قربت اللي قيد دالله ويكواغ أكمي فعكمي خمس خطفوكمي يبلله درونات اللواني كم تقدم حجزك كو يخونن مسخونة تسمع معهم يبلله ني كم تقدم حجزك كو يخونن مسخونة تسمع معهم يبلله مسزو تقرأي مالتي كاو نوجي يخاط صباح نقول زوجي زين يخترف انتنا هنقبر زلنا بالمنا يترفل بالمنا بيزا خان بحدا قيل كاس ترف يكونن اكو بوليتيكا خو عينت تايز بهالي سرح الزغل كم دريو زلنا بتقارو زوات زلو زربا انا تكونتات صبو زخونه مرداتان صبو زخونه جمجمانينا نسمع زلنا ناي موداتا ابزي ار اس زي زبحال زلو اسكزيا نسمعيا على بزح غزي ناي بريزيدنت إساياس كم مرأي خم توصل تقلص رول موديل إلي تقوم تقلص إخا نعمت أو سوم زي زوات ما بزح غزي واتي خوني سمي خيات خون خا عرفت مجمريا كنت شحن 10 سنة تاينيرو دحري أبينا سلطان ممص بحفشا جن إيرترا أكل فدرشين إثيوبيا قد كون يسرح 5 نوارة فلما جن حوحت ملؤ خطفو أسمع 5 نوارهم ترجع مزيج اللاتيو من أبين إسحاقياسن نحو حتى ملؤ بمدفع إيرترا أكل إثيوبيا نمجار تسمع مين مشروع 5 نوارة يفلتيو مالتيو صراحة كم سنة كارن غالب دانيال نوع على خاصة مستوى علمان أبي كم توع عائلة سنة كل كارن إلك يقلت إيه إذا كان لا يقلت إلك نعمل تصحيح هذه أنا نعها زوجة كابوتا قالت إني خانك اختار حمبي أكتيفيست خانك اختار حكانك يا أكتيفيست خانك نقدر تصحيح في غيري قالت إني خلق دي تصي إيفيدنس تنجاب الإيفيدنس بهالحجي ذكرها زماغو هذا اللي كاري خوي نسيه اللي كان أنت وسوم زي أدسان رزق أنا وحساب نيرو تحسب سوي اللي على كم زنارة سامح الملس تكلت نيرة تايزل
ብሓፈሻ ከም ትሪእዎም ዘለኹም እቶም ክልተ ዓይነት ተጋሪና ንርኢ ዘለና እቲ ሓደ ትግራዋይ ኣብ ክውንነት ኮይኑ ክዛረብ ዝደሊ ነቲ ክውንነት ናይ ኤርትራ መራሕቲ ናይ ኤርትራ ኣኽብሮት ክህብ ዝደሊ ምስ ኤርትራ ዝግበር ዝምድና ድማ ስትራቴጂካዊ ምዃኑ ዝዛረብ ኤርትራ ኣዝያ ኣገዳሲት ሃገር እያ ትግራይ ሃገር ዲና ክንከውን ወላ እውን ከም ክልል ኣብ ትግራይ ምስ ኢትዮጵያ ዘለና ኩነታት ብድሆ ኣብ ጣውላ ናይ ምድርዳር ወይ እውን ናይ ምዝታይ ዓቕምና ክዓቢ ተኮይኑ ሌቨሬጅ ክህልወና ተኮይኑ ምስ ኤርትራ ዘለና ዝምድና ኣገዳሲ እዮም ዝብሉ ለዚ ድማ ኣገዳስነት ኣለዎ ነዚ ድማ ዝጉስጉስሉ ኣለዎ እቶም ካልኦት ድማ ኣመና ብስምዒት ብልፅግና ወላ ሓንቲ መብፅዓያ ተወሎምን ንኸጥፎም ኢሉ ብዙሕ ፈተነታት ይገብር ከም ዘሎ ይፈልጡ ግን እስቲ ብልፅግና ክጠቕሞም ዝኽእል ኮይኑ ይስምዖም እቲ ምስ ኤርትራ ዝግበር ዝምድና ድማ ኩሉ ብዓይኒ ኣሉታ ጥራይ ክጥምትዎ ነቲ ቅድሚኦም ዘሎ ሓደጋ እውን ክጥምቱ ዘይፍትኑ ብፍላይ እቶም ኣብ ኣዲስ ኣበባ ኮፍ ኢሎም ዘለዉ ኣክቲቪስትስ ወይ ናይ ሚድያ ፐርሶናሊቲ ዝደፍኡሉ ኣጀንዳ እሱ ንኤርትራ ንምፅላም ንሱ እንተጌርካ ጥራይ እቲ ናይ ብልፅግና ኣቴንሽን ዝባካ ወይ እውን ብፅቡቅ ከልዕለካ ዝኽእል ዝመስል ኣተሓሳስባ ኢና ንርኢ ዘለና ብዝኾነ እቲ ኩነታት ናብቶም ደንበ ተቃውሞ ክንሰግር ከለና ኣብ ኣዲስ ኣበባ ዋዕላ ይገብሩ ከም ዘለዉ ወይ ከም ዝገበሩ እቲ ብገንዘብ ከፍ ኢሎም ሚድያ ዝገብረሎም ዘሎ ሎቢስት ኣብ ኤርትራ ዲሞክራሲን ምምፃእ ንኤርትራ ክወርር ምዝብል ዘሎ ኣብኡ ፀሚዶም ከም ዘለዉ ዝገልፅ ፅሑፍ ፅሒፍ ኣሎ ነዚ ዘረባ ናይዚኣቶም መን እስከ ሼር ገብረሎ ናይ ኣቢ ካድረታት ብብዝሒ ካድረታት ሚድያ የብሎም እንዲኦም ኣብ ሚድያ ፖስት ክገብር ዝኽእል የብሎም እንዲኦም ኣይፈልጥን ያነ ዋላ ሰብ ተሰኪፊ ፖስት ክገብሮ ናይ ኣቢ ካድረታት እዮም ፖስት ዝገብርዎ ዘለዉ እዚ እቲ ኩነታት ናበይ ገፁ ይኸይድ ከም ዘሎ ንምግንዛቡ ቅልል ዝበለ ይኾነካ ምክንያቱ ብልፅግና እንድሕር ሸር ዝገብርዎ ኣለዎም ኣጀንዳ ናይ መን ምዃኑ እቲ ኩነታት ድማ ኣብኡ ከሎ ይበርሃልካ ብዙሕ ድኻም እውን ዘድልዮ ኩነታት ኣይኮነ ማለት እዩ ካብ ቀፂልና ክልተ ዲፕሎማስያውያን ኣገደስቲ ስጉምትታት ርኢና ኣለና ሓንቲ ካብዞም መቸም እዛ ናይ ዩኤን ኮኦርዲኔተር ኣብ ኤርትራ ናይ ብሓቂ ኩሉ ግዜ ፅቡቅ ነገር ኣብ ፖስት ምግባር ፀሚዳ ዘለያ ሕጂ ድማ ኣብ ኤርትራ they opened the first comprehensive human rights training in Asmara እዚ ናይ human rights ናይ ሰብኣዊ መሰላት ዝብል ስልጠና ኣብ ኣስመራ ጀሚሮም ከም ዘለውን initiated in partnership with the government ምስ መንግስቲ ኤርትራ focus treaty reporting ነቲ human rights report ከመይ ጌራ ይዳሎ ከም ዝኾነ socio economic rights and sustainable development ኣብቲ ናይ human rights ዝበሃል ዘሎ ድማ ኤርትራ ትገብሮ ዘላ ብፍላይ ኣብቲ ማሕበረሰባዊ ሂወት socio economic rights ከምኡ ድማ sustainable development ትገብሮ ዘላ ኤርትራ እሱ ኣብቲ ሪፖርት ክኣቱ ከም ዘለዎ ከምኡ ድማ amazing energy and participation across ministries building future grounded in dignity and rights ስለዚ ኤርትራ ትገብሮ ዘላ ኣብ ባይታ ዝግበር ዘሎ ንዑ ኣብቲ ናይ human rights ተፃዕሪ ክግበረሉ ወይ ኣብቲ ሪፖርቲንግ ክኣቱ ከም ዘለዎን 10 ግዜ ኤርትራ ትኽሰስ ዘላ ኣብ ዜጋታታ ትገብሮ ዘላ ከምዚ ኮይኑ ጥራይ ዘይኮነስ እቲ ዝስራሕ ዘሎ ኣወንታዊ ነገር ኣብቲ ሪፖርት ክኣትወሉ ዝኽእል መንገዲ እዚ ከዓ ናይ ብሓቂ ፅቡቅ ተበግሶ ቅዱስ ተበግሶ ኣገዳሲ ተበግሶ ክኸውን ከም ዝኾነ ንፈልጥ ምክንያቱ 10 ግዜ ስለምንታይ ከሲሶምና ዘይኮነ ንሕና ድማ እቲ ንገብሮ ዘለና ምስኣቶም ተሳኒኻ ንዑ ካውንተር ክገብር ዝኽእል ፀብፃብ ምግባር ዓብ ልቦናን ኣገዳስን ስጉምቲ ኮይኑ ይስምዓኒ ጎኑ ጎኑ ድማ እዚ ከምዚ ኢሉ እናሃለዎ ከሎ እውን ኣብ ጀኔቫ ቆንስል ናይ ኤርትራ ኣብ ዩኤን ማለት እዩ ኣብቶም ዘርኣይ ዝመርሖ ብኣቶ መሐመድ ሓሰን ፕሮፌሰር መሐመድ ሓሰን ዝምራሕ ብዛዕባ ጉዳይ ብዙሓት ዲፕሎማሰኛታት ኣብ ዩኤን ዘለው ከምኡ ናይ ዩናይትድ ኔሽንስ ኤጀንሲስ ኢንተርናሽናል ኦርጋናይዜሽን ጀኔቫ hosted today Tuesday 18th of November 2025 a special event featuring prominent guest speakers Professor Mohammed Hassan a distinguished Ethiopian historian scholar and Ethiopian a long-time friend of Eritrea, Mr. Michael Collin, author of my Michael Collin Malatio, my struggle na present siyas have a Mr. Filippo Bovo, Nazium Gerom. This is a very, very important step. Eritrea kami gera baton fatota gera policy shape could come the event provided UN member states with a valuable opportunity to hear a broader and often overlooked perspectives on Eritrean story. لذي بزعبا إيرترا تاريخنا إيرترا أكايدان إيرترا إزي متكلنا رسم ركوسا إيرترا بخمي هاجر تهنس على nation building process كما يمثل بزعبا إيرترا زجبر نيرترا زفوتو نيرترا تبوق أخبروا زلهم لساتهم يم زعبا إيرترا كزارة بزغلو بعلنا سلزبلنا تراي ترجم على مالتها يكون سلزي نزيم عبيت كيلاتا تمسيخا بخمس من جدي نتهم
ኣብ ጀኔቫ ዘለው ነቶም ዲፕሎማሰኛታት ማሕበረሰብ ዓለም ብከምዚ ከጽልዎም ዘለካ ስለዚ ንኣቶ ሃብቶም ዘርኣይ ንኩሎም ቶም ዲፕሎማቲክ ኮር ናይ ኤርትራ ኣብ ጀኔቫ ዘለው ዓቢ ኮምፕሊመንት ብጣዕሚ ጽቡቕ ስራሕ ዓቢ ስራሕ የቐንየልና ካብ ልቢ እዚ ክቕጽል ይግባእ ዝብል ሪቶ ከቢደሊ ናይ ብሓቂ ደስ ዝበለኒ ኩነታት እዩ ኣብ መወዳእታ ዘለናዮ ኩነታት ኣዝዩ ኣገዳሲ ኩነታት ስለ ዝኾነ ብኩሉ መንገዲ ነፍሲ ወከፍ ክንቀሳቀሰሉን ክጎየሉን ዘለዎ እዩ ናይ ኩሉ ሰብ ብዝተፈላለየ መንገዲ ዝጎዮ ድማ ተኣኪቡ እቲ ንደልዮ ዘለና ውፅኢትን ፍረን ክንረኽበሉ ንኽእል ስለዚ ኣጆና ይዞኹም ኩሉ ሰብ በብግዲኡ ገለ ብሶሻል ሚድያ ገለ ብፅሑፋት ገለ ብኣርቲክልስ ገለ ድማ ነቲ ዝግበር ዘሎ ሼር ብምግባር ናብ ካልኦት ከም ዝበፅሕ ብምግባር ነዚ ናይ ሃገርና ዝምልከት ኩልና ክንጓየሉን ተስፋ ንገብር ንጉስጉስ ትንደልዮ ድማ ክመፀና ኣብ ቀረባ ግዜ ተስፋ ንገብር ናይ ሎማሩ ሰብ ዝኹዴ ላይክ ግበሩ ሼር ግበሩ ሬቶኹምን ሓሳብኩምን ድማ ግደፉ ምዝያ ጥዕምቲ ደርፊ ክገድፈኩም